ገሊጽካዮ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ እተሓዞ ወይ ከኣ ምስ ናይ ፋሚሊ ወይ ትፈልጦ። ሓቋፊት ኩላትና ናይ ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ክትሓቁፍ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። መታን ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ሕልምና ውህደት ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኩልኩም ኮንኩም መደብና መደብ ማህፀን ጸኒሕኩም። እምበኣርከስ ከምቲ ዝሓለፈ ሳምንታት ኣገዳስነት ሌላን ዝምድና ብዝብል ንሳምንታት ዝኸይድ መደብ ጌርና ኔርና። ናይ ሎሚ መደብና ኸኣ ኣገዳስነት ቀጠባዊ ምድላው ቅድሚ ዝምድና ብዝብል ምስ ሓውና ዓወት ሳሙኤል ክነምሲ ኢና። ዝኾነ ሕቶ ርእይቶ እንድሕር ኣለኩም ከኣ በቲ ዘሎ ቴሌፎንና ወይ ከኣ ብመሴጅ ክትሰዱልና ትኽእሉ ኢኹም። ዓወት ሓውና ቅድሚ ሕጂ እውን መጺኡ ብዛዕባ ኢንቨስትመንት፣ ገንዘብካ ከመይ ጌርካ ገንዘብ ዝሰርሕ ብዝብል እውን መደብ ገይሩልና ነይሩ ቅድሚ ዓመት ኸውን። ሕጂ እውን መጺኡልና ኣሎ። ካብቲ ዘለዎ ግዜ ብሽመይን ብሽም ኣባላት ማህፀን ከመስግነካ እፈቱ። ዓወት ሓወይ ከመይ ኣለኻ? ቁሩብ እስከ ንመላለዪ ክኸውን ንተዓዘብትና እንታይ ኢኻ ትገብር ኣላልየና ኢኻ። Thank you. Okay, thank you. ሽመይ ዓወት ግርማይ ይበሃል ማለት እዩ። ተምሃርኩሉ ዓውደ ደረጃ ድማ ኣብ ፋይናንስን ኢንቨስትመንት እዩ። ዝሰርሓሉ ድማ ኣብ ፋይናንሻል ፈርም፣ ከምዚ ናይ ኢንቨስትመንት ፈርም ኮይነ ከምዚ ናይ ሄድ ኦፍ ኢንቨስትመንት ሪሰርች ይሰርሕ ኣለኹ። እቲ ፎካስ ንገብረሉ ኤርያ ድማ ቴክኖሎጂ ማለት እዩ። Thank you፣ የቐንየልና። ሳሙኤል ሓወይ እውን ጠፊእኻዮም ነርካ ኢኻ፣ ተዓዘብትና ዋላ ካብ ፈልጡኻ ኮኑ። እስከ ቁሩብ ሳሙን ኣላልዮም ኢኻ። ሓደሽቲ እውን። ያ፣ ኣነ እኮ ሳሙኤል በሃል፣ ኣብዚ ማንቸስተር ዝቕመጥ፣ ዳርጋ ነዊሕ ገይረ ኣለኹ ኣብ ማንቸስተር። ኣብ ዝነጥፈሉ ስፔሻሊስት ናተይ ከምዚ እንዳ ኣምቃማይ ሄርድረሰር ገለ እዩ፣ ናይ ከምኡ ዓይነት ቢዝነስ ኣለኒ ማለት እዩ። ኣብ ካልእ ካልእ ቢዝነሳት ዝገብሮ ኣሎ፣ ግን ሜንሊ ኣብኡ እዩ ፎካስ ዝገብር ማለት እዩ። ያ፣ ናይ ፐርሰናል ሆቢት ከዓ ብሽክለታ ገለ መለ ከዓ ትሬን ንገብር ከም ሰብ ማለት እዩ። እዚኣ ብሓፃሩ ማለት ናተይ። Thank you ኣሕዋት። መቸም ኣብ ሓዳር ብዙሕ ነገር ከባእሰካን ከዛርበካን ይኽእል እንድዩ። ሓደ ካብኦም ከዓ ገንዘብ እዩ። ብፍላይ ከዓ ከይተዳለኻ ከይተዘራረብካ እንድሕር ትኣቱ ኮይንካ እሞ እቲ ሓፈሻዊ መእተዊ ንክኾነና ሲ ኣተሓሕዛ ገንዘብ ወይ ከዓ ኣምር ናይ ቁጠባ ሲ እንታይ እስከ ሓፈሻዊ ዓወት ሓውና ናባኻ ከብሎ ግለፀልና። ያ፣ ኣተሓሕዛ ገንዘብ ክንብል ከለና ሕጂ እቲ ፐርሰናል ፋይናንስ ትብሎ ኣብዛ ዓዲ ማለት እዩ። ንሱ ድማ ሕጂ እንታይ እዩ እቲ ዲሲዥን ንገብሮ ናይ ፋይናንሻል ኣክቲቪቲ ናትና ማለት እዩ። ንሱ ድማ ውልቃዊ ክኸውን ይኽእል፣ ከም ፋሚሊ ወይ ከም ካፕል ክኸውን ይኽእል፣ ከም ዓቢ ፋሚሊ እውን ክኸውን ይኽእል እዩ ንሱ ማለት እዩ። ሕጂ እሱ እንታይ ደተኩር ኩሉ ግዜ ኣብቲ ፐርሰናል ፋይናንስ ብሓፂሩ እቲ ጥዕና ናይቲ ፋይናንሻል ናትካ እዩ ብሓፂሩ። ከምዚ ንጥዕናኻ ፅቡቅ ኣሕምልቲ፣ ፅቡቅ መግቢ ክትበልዕ ደለካ፣ እቲ ፋይናንሻል ናትካ ድማ እቲ ጎል ተሊካ ኣብ ህይወት ንኣብነት ሕጉስ ክትከውን ድዩ ወይ ሞርጌጅ ክትኣቱ ድዩ ወይ ከዓ ደቅኻ ዩኒቨርሲቲ ክትሰድድ ድዩ፣ ጎል ኣሎ ማለት ኩሉ ሰብ ነናቱ ውልቃዊ እንታይ ዝብሎ ኣሎ፣ ጎል ኣቺቭ ክገብሮ ደሊ ነገር ኣለዎ። ንሱ ሕጂ እቲ ፐርሰናል ፋይናንስ ማለት እዩ። ንሱ ሕጂ ካብ ምንታይ? ካብ ባጀት ይጅምር። ባጀት ንኣብነት እቲ ወፃኢታትካ፣ እቲ ሳላሪ ኣሎ፣ እቲ ኤክስፐንስስ ኣሎ፣ ካብኡ ድማ ኢንሹራንስ ማለት እዩ። And mortgage planning and saving and retirement planning ማለት እዩ። ጦሮታ ክትወፅእ ከለካ ፕላን ምግባር እዩ ማለት እዩ። ሕጂ እቲ ፐርሰናል ፋይናንስ እንታይ ተኩር? ካብ ሕጂ ጀሚርካ ንደቅካ ድዩ ንሓዳርካ ድዩ ሞርጌጅ ምግባር ድዩ? ሞርጌጅ ምስ ኣተካ እውን እንታይ ኣሎ መሲልኪ? ቢካዝ ሂወት ኩሉ ግዜ ኣንሰርተንቲ ዝበሃል ኣሎ። ሂወት ሹር ኣይኮና ንነብር። ሕጂ ነቶም ደቅካ ካብ ዕዳ ትገድፈሎም እቲ ላይፍ ኢንሹራንስ ድዩ ገለ፣ ሕጂ እሱ እንታይ ፅቡቅ ነቲ ፕሮቴክት ትገብረካ። ሕጂ እቲ ፐርሰናል ፋይናንስ እንታይ ነዚ ኩሉ ዘጠቃልል እዩ ማለት እዩ። እቲ ኢንሹራንስ ነቲ ሪስክ ናትካ ንኢንሹራንስ ትቦም፣ ነቲ ካልእ ድማ እቲ ሪታየር ክትገብር ከለካ ኣብዛ ዓዲ ሕጂ ኩሉ ግዜ እሱ እውን እቲ one of the personal finance aspect እዩ ማለት እዩ። ሕጂ ነዚ ኩሉ ጥዑይ ጌርካ እንድሕር ጌርካዮ ኣብ ሂወት ሕጉስ ክትከውን ትኽእል ኢኻ። መብዛሕትኡ ግዜ ኣብዛ ዓዲ ተሪእኽዮ እቲ ፍትሕ ድዩ ዋላ ኣብዛ ዓዲ እንግሊዝ ማለት እዩ፣ እቲ ገንዘብ እዩ ዘፋትሖም፣ ላክ ኦፍ ማኒ። ሕጂ እንታይ እሱ ኩሉ ግዜ እሱ እንድሕር ፅቡቅ ጌርካ ሒዝካዮ ሕጉስ ወይ ዕዉት ሂወት ክህልወካ ይኽእል እዩ ማለት እዩ። ብጣዕሚ ፅቡቅ ጌርካ ገሊፅካዮ። ናይ ብሓቂ ኣገዳስነት ዝርርብ ገንዘብ ቅድሚ ሓዳር ኣለዎ ድዩ? ከምቲ ዝበልካዮ ሲ እንድሕር ጠንቂ ናይ ነዊሕን ሓፂርን እንድሕር ኮይኑ ሲ ማዕረ ክንደይ ኣገዳስነት ኣለዎ? ሓደ ሰብ ምስ ተላለዩ ሲ ክዘራረቡ ኣለዎ ድዮም ብዛዕባ ገንዘብ ወይሲ ብዛዕባ እቲ ካልእ እኹል እዩ ናብ ሓዳር ንክትኣቱ? ብዛዕባ ገንዘብካ ይተዛረብካ እንታይ ሽግራት ከምፅሎም ይኽእል? ያ፣ ሕጂ ገንዘብ ማለተይሲ ከም ካፕል ምስ ኮንካ፣ ክትምርዖ ምስ ወሰንካ ማለት እዩ፣ ግድን ገንዘብ ድዩ ኩሉ። ሕጂ እንታይ ከምዚ ድበልናዮ ናይ ጥዕና ትዛረብ፣ ናይ ገንዘብ ትዛረብ፣ ናይ ኩሉ ክትዛረብ ኣገዳሲ እዩ። ቢካዝ ከምዚ ድበልናዮ ቀንዲ ናይ ፍትሕ ነገር ገንዘብ እንተኮይኑ፣ ድሕር ደይ ትዛረበሉ ኮንካ እቲ ቀንዲ ጠንቂ ናይቲ ፍትሕ ዝኾነ ነገር ነቲ ሽግር ትፈትሖ ኣለኻን ማለት እዩ። ሕጂ እቲ ምናዳ ካፕል ኮንካ ኩሉ ግዜ ፕላን ትገብር ኢኻ። ቆልዑ ክልተ ክትወልድ ድዩ ሰለስተ ክትወልድ ወይ ሓደ ክትወልድ፣ ሓቀይ? ሕጂ ቆልዑ ምስ ወለድካ እታ ሰበይቲ ሞር ላይክሊ ገዛ ኮፍ ክትብል፣ ንስኻ እውን ክትሰርሕ ኢኻ። ሕጂ እንታይ ክትዘራረብሉ ክትክእል ኣለካ፣ ከመይ ክትገብር ከም ትኽእል፣ ፋይናንሻል እውን ሬዲ ክትከውን ክትክእል ኣለካ ንዑ ኣቺቭ ክትገብሮ ማለት እዩ። ካፕል ኮንካ እውን ኩሉ ግዜ ኣብ ክራይ ገዛ ኣይኮንካን ክትነብር እስኪ ንለኺ፣ ሞር ላይክሊ ሞርጌጅ እውን ክትኣቱ ክትደሊ ኢኻ። እቲ ሞርጌጅ እንታይ የድልዮ? ፕላን የድልዮ፣ ሴቪንግ ምግባር የድልዮ፣ ባጀቲንግ የድልዮ። ንኣብነት ሳለሪ ናትካ እንድሕር ቁሩብ ከመይ ጌርና ሞር ክንገብር ሞርጌጅ ክንኣቱ? ቢካዝ መብዛሕትኡ ግዜ ተሪእኽዮም ወዲ ሰብ እቲ ቀንዲ መብዛሕትኡ ብዛ ዓዲ ሕጂ እቲ ናቱ ዌልት ወይ ሃብቲ ኣብ ገዛ እዩ። ሕጂ እቲ ገዛ ኣብዛ ዓዲ ምሻሉ መብዛሕትኡ ሰብ እቲ ሃብቱ ገዛ እዩ ተኣሳሲሩ ዘሎ። ኮዝ ሞርጌጅ ወስድ ምስ ግዜ ስለ ካብ ባንክ ትልቃሕ 90%፣ እቲ 10 ዲፖዚት ጌርካ ኣብ መወዳእቱ እቲ ገዛ ናትካ ኾን ማለት። ሕጂ እስኻ ሃብትኻ ኣብኡ እዩ ዘሎ። ሕጂ እቲ መብዛሕትኡ ሰብ ንዑ ፕላን ክገብረሉ ክኽእል ኣለዎ። ቢካዝ መብዛሕትኡ ሰብ ኣብዛ ዓዲ እቲ ሪሰርች እንድሕር ሃብቲ ገዝኡ ኮይኑ ገዛ ክትሕዝ ኣለካ፣ ኣድቫንቴጅ ክትወስድ ሲስተም ማለት እዩ። ሽዑ ድማ እንድሕር ማለተይ ስራሕ እውን ክትዛረብ ክትክእል ኣለካ። ኣበይ ስራሕ ትሓይሽ፣ ከመይ ሳለሪ ፅቡቅ ክትክፈል ድዩ፣ እዚ ነገራት እዚ ኩሉ ግዜ ክትዘራረብሉ ክትክእል ኣለካ። ንኣብነት ዋላ ሆሊደይ ንበሎ፣ ሻሎ ካልእ ጎልስ ኣቺቭ ክትገብር እቲ ገንዘብ የድልየካ እዩ። እቲ ገንዘብ ከዓ ተደይ ተዘራሪብካሉ ሽዑኡ ዋላ ኮም ፅቡቅ ኣይመፅን እዩ፣ እቲ ሓዳር ብዙሕ ሕርኽርኽ መፅእ ማለት እዩ። እሱ ድማ ናብ ካልእ ይኸይድ፣ ናብ ካልእ ሊድ ይገብር፣ ሽዑ ፀገም መፅእ ማለት እዩ። ናይ ብሓቂ ምናልባት ኣብ ሕብረተሰብና ሰብኣይ ርእሲ ገዛ እዩ፣ እቲ ገንዘብ ከዓ ሰብኣይ ክሕዞ ኣለዎ ዝበሃል ኣሎ። ኣብ መፃምድቲ ሲ መን እዩ እቲ ገንዘብ ከመሓድሮ ዘለዎ፣ ሰብኣይ ድዩ ዋላ ሰበይቲ? ሕጂ እዛ ሕቶ እዚኣ ከምዚ ሰብኣይ ማለተይሲ ክልቲኦም እንዲ እቲ ገንዘብ ናይ ክልቲኦም ሓደ ተኾንካ ምናዳ ምስ ተመርዓኻ ሓደ ኢኻ ክልቲኻ። ሕጂ ሓንሳ ሓንሳብ በዓልቲ ቤትካ ንፍዕቲ ኮይና ኣብ ማኒ ማኔጅ ምግባር፣ ንስኻ ንፉዕ ተደይኮንካ ንሳ እውን ማኔጅ ክትገብሮ ክትህባ ክትክእል ኣለካ። ንስኻ ንፉዕ ተኾንካ ንስኻ። እቲ ኣይድያ ግን እንታይ ሕጂ መብዛሕትኡ ሰብ ኣብዚ ዓዲ እንታይ ድገብር፣ ኤክሰል ፋይል ወይ ገለ ኣሎ ናይ ባጀቲንግ ወይ ክትፅሕፍ ትኽእል ኢኻ። ክንደይ ተእቱ ክልቴኻ፣ እቲ ወፃኢታትካ ትፅሕፎ፣ ሽዑ እቲ ዲሲዥን ትውስን ማለት እዩ። ኣበይ እዚኣ ከምዚኣ ክንገብረን እዚአን ከምዚአን። ሕጂ ናይ ክልቴኻ እዩ ብሓንሳብ ተወሲንካ እቲ ዝበለፀ እዩ። ቢካዝ ክልቴኻ ሰብኣይን ሰበይትን እንተኾንካ ይህን ምሂን ኢልካ ክትነብር ክትክእል ኣለካ እምበር ሰብኣይ ገንዘብ ክሕዝ ኣለዎ፣ ሰበይቲ ከምዚ። ሞር ላይክሊ እኮ እቲ ሰብኣይ ተሪኢኸ ሂስቶሪካሊ ዋላ ናይዚ ዓዲ እቲ ሰብኣይ ብዙሕ ስለ ክሰርሕ ድኽእል ኣብ ግዜኡ እቲ ሰብኣይ ብዙሕ ገንዘብ ከምፅእ ድኽእል። እቲ ብሬድ ዊነር ድብሎ ኣብዚ ዓዲ እቲ ሰብኣይ እዩ። እታ ሰበይቲ ግን ምስ ሕርሲ ምስ ትንሲ ገለመለ መብዛሕትኡ ግዜ ኣብ ገዛ ኣላ። ሕጂ እሱ እውን ነቲ ናታ ኢንካም ብዙሕ ክትወስድ ኣይትኽእልን እያ፣ ቢካዝ እቲ ኣብቲ ካሪየር ናታ ብዙሕ ብሬክ ክትወስድ እያ። ንሱ እውን ኢምፓክት ክገብራ እዩ። ሕጂ እቲ ሰብኣይ ብዙሕ ገንዘብ ከምፅእ ናብቲ ገዛ ማለት እዩ። ሕጂ ክልቲኦም ኮይኖም ግን ከም ሓደ ተሰሪሖም ሕጉሳት ኮኑ ማለት እዩ። እቲ ኦነስት ዝኾነ ማሪጅ ከዓ ኣገዳሲ እዩ፣ ቢካዝ እምነት ተደይብሉ ክልቲኻ ብሓንሳብ ሓቢርካ ክትሰርሕ ተደይትኽእል ኮንካ ብዙሕ ፕሮግረስ ክትገብር ኣይትኽእልን ኢኻ ኣብ ህይወት። ኣብቲ ሕቶ ካይወፀና ከለና ሲ ምናልባት ጆይንት ኣካውንት ናይ ብሓደ ኮይንካ ትኸፍቶ ዋላ እታ ሰበይቲ ኣይትስራሕ ሲ ኣገዳስነት ኣለዎ ድዩ? ኣብቲ ምሕደራ ኸ ዋላ እኳ እቲ ሰብኣይ እንተምፀስ እታ ጓል ኣንስተይቲ ኣብ ገዛ ኮፍ ኢላ ደቃ ተዕብላ ሓደ ካብቲ ስራሕ እዩ። ሶ ጆይንት ኣካውንት እንድሕር ኣለዎም ኮይኑ እንታይ እቲ ጥቕምታቱ? እንታይ ዓይነት ጆይንት ኣካውንት? እቲ ሴቪንግ ቁሩብ እስከ ብኣ ጥልቕ ኢልካ ኣቲኻ ግለፀልና። ብፍላይ ከዓ መፃምድቲ ኮይኖም እቲ ሰብኣይ ይሰርሕ እሞ ንሱ ይሕዞ ንሱ ይእለዮ ነቲ ገዛ። እታ ሰበይቲ ከ ከመይ ገይራ እንታይ ኣታዊ እንታይ ወፃኢ ሲ ክትፈልጥ ኣይትኽእልን እያ። ዋላ እቲ ሰብኣይ ኣብ ዘይብሉ ግዜ ሲ ዘለዎ ኮይኑ ክስማዓ ክእል። ግን ጆይንት ኣካውንት እንድሕር ኣሎ እንታይ ኣቱ እንታይ ወፅእ ክትፈልጥ ትኽእል እያ። ስለዚ እንታይ እቲ ጥቕምታቱ? እንታይ እዮም ክገብሩ ዘለዎ? ከቲ ስትራክቸር ኣለዎ ድዩ ናይ ጆይንት ኣካውንት ሴቪንግ ወይ ከዓ ነናትካ? እስከ ቁሩብ ኣብኣ ግልፅ ኣብለና ኢኻ ክትሃቡ። Yeah, I mean, joint account ኣብዚ ዓዲ እኮ ሪስትሪክሽን የብሉን። ኣነ ወላ ብናተይ ኤክስፒሪየንስ ክዛረብ ይኽእል እየ ማለት እዩ። መጀመርያ ምስ ተላለና ሕጂ እንታይ ኢለ ኣነ ማለት እዩ፣ ድሕሪ ቁሩብ ጆይንት ኣካውንት ንኽፈት ኢለ ማለት እዩ። ሕጂ እቲ ጆይንት ኣካውንት እውን ኣብቲ ፊዚካሊ ሎም ምናዳ ብዚ ቴክኖሎጂ ፊዚካሊ ከማን ኣይከዳን ኣብቲ ባንክ ማለት እዩ፣ ኦንላይን እናኸፊትናዮ። ሕጂ ጆይንት ኣካውንት ሪስትሪክሽን የብሉን፣ ኣብ ዝኾነ ክትከፍቶ ትኽእል ኢኻ። ኩለን ባንክ ጆይንት ከም ባንክ ኣካውንት እዩ፣ ጆይንት ክትገብር ትኽእል ኢኻ። ሕጂ ግን እቲ ናይ ጆይንት እንታይ ኣሎ፣ ሳምታይምስ እቲ ክትረዳዳእ ክትክእል ኣለካ፣ ቢካዝ ጆይንት ኮይኑ ሓደ ኣትዩ ፅቡቅ እንዲ ጆይንት ክህልወካ፣ ግን ክልቴኻ ከዓ እቲ ሓደ እቲ ኣውቶሪቲ ክልቴኻ ኣለካ። ሕጂ እሱ ፀገም እዩ። እንድሕር ኮንፍሊክት ኮይኑ ሓደ ኮይኑ ኩሉ ከውፅኦ ክእል እዩ። ሕጂ ንሱ ኣሎ፣ ግን ከም ሓዳር ክንብል ከለና ክትኣምና ክትተኣማመን ክትክእል ኣለካ። ንሱ እውን ክትግደሰሉ የብልካ፣ ቢካዝ እንድሕር ማለት ተመርዒኻ ሲ እቲ ጆይንት ሲ should be more important። ክልቴኻ ሕጂ እንታይ ትገብር፣ ከም ዝድበልክዮ እቲ ጆይንት ኣካውንት ኩለን ባንክ ፕሮቫይድ ይገብራ እየን ጆይንት ኣካውንት። ሕጂ ኬድካ ክተውፅኦ ትኽእል ኢኻ ኖርማል ማለት እዩ። ካብኡ ድማ እቲ ናትካ ውሳነ ጆይንት ኖርማል ክወፅእ ይኽእል ኢልና ኣለና። ካብኡ ድማ እቲ ናትካ ጎል ተኮይኑ ሴቭ ክትገብር ተኮይኑ ሴቪንግ ኣብቲ ጆይንት ይገብሩ ድዮም ኣይገብሩን ሹር ኣይኮንኩን፣ ግን ሞር ላይክሊ ኣሎ ሴቭ ክትገብር ትኽእል ኢኻ። ኣብ ዝኾነ ባንክ ኣካውንት ሴቭ ኣሎ፣ ሴቪንግ ማለት። ሕጂ ግን ፀገም ዘለካ ምስ ሴቪንግ ኣብዚ ዓዲ ሕጂ ኢንፍሌሽን ፊገር ተሪኢኹም ትማሊ ወፂኡ ነይሩ፣ 10.1 ድዩ ገለ መፂኡ ኣሎ። ሴቪንግ ክትገብር ከለካ let's say ባንክ ክንደይ በካ ዕድለኛ ተኾንካ 1% ትወስድ ማለት እዩ፣ ወይ ተወሲድካ እዩ። ሕጂ ኢንፍሌሽን ናሃር ኣብዚ ዓዲ እንታይ ኣሎ፣ 10% እቲ ገንዘብካ ይህሶ ኣሎ፣ ንስኻ ግን 1% ትወስድ ኣለካ ኣብቲ ሴቪንግ። ሕጂ እንታይ ትኸውን ኣላ? 9% ሉዝ ትገብር ኣለካ ኣብቲ ናይ ሉዝ ትገብር ኣላ ክብል ከለኹ ሉዝ ኣይኮንካን ትገብሮ ኣለካ እታ ሽዑን ሽዑ ማለት እዩ፣ ግን እቲ ክትገዝኦ ትኽእል ሓይሊ እዩ ዝጎድል ዘሎ። ዋላ ሕጂ ተሪኢኽዮ ስፔዛ ክትገዝእ ከለካ ዓሚ ብናይ 30 ትገዝኦ ስፔዛ ሎሚ 40 ትኸፍል ኣለካ። ንምንታይ? እቲ ኢንፍሌሽን ኣጃስት። ንሕና ግን እታ 100 ኮነትን ጎዲላ ዘላ፣ እቲ ትገዝኦ ሓይሊ ይጎዲሉ ዘሎ። ሕጂ ሴቪንግ ንሱ ዲስኣድቫንቴጅ ኣለዎ። ሽዑ ናብ ካልእ እንታይ ኣሎ ኣልተርናቲቭ ትርኢ ማለት እዩ። መብዛሕትኡ ግዜ እቲ ካልእ ቁሩብ ክእለት ከድልየካ እዩ ኣበይ ክተቐምጦ ትኽእል እቲ ገንዘብካ ማለት እዩ። እንድሕር ብዙሕ ኮምፕሊኬሽን ደይትደሊ ኮንካ፣ እቲ ገንዘብ ሽዑ ደድልየካ ተኮይኑ saving is a good option because anytime ከተውፅኦ ትኽእል ኢኻ እቲ ገንዘብ። እንድሕር ሎንግ ተርም ደድልየካ ኮይኑ ከዓ ግን ኣብቲ ሎንግ ተርም ኢንቨስትመንት ዝበሃል ኣሎ፣ ንሱ ኣብኡ ተቐምጦ ማለት እዩ። ሕጂ እቲ ዲሲዥን እንታይ እዩ? ሎንግ ተርም ዲኻ ደልዮ፣ ሾርት ተርም ዲኻ ደልዮ? እንታይ ጎል ኣለካ? ክልቲኻ ሆሊደይ ዲኻ ክትከይድ፣ ሞርጌጅ ድዩ? ሕጂ ንሱ ሞርጌጅ ድሕሪ 5 ዓመት ተኮይኑ ኢንቨስት ክትገብር ይበልፅ ካብ ሴቭ። ወይ ከዓ እንታይ ትገብር? 30% ሴቭ ትገብር፣ 40% ኢንቨስት ትገብሮ፣ እቲ 20% ከዓ ከም ሴፍ ዝኾነ ኢንቨስትመንት ኣሎ። ከምዚ ሓደ ግዜ ሜንሽን ገይረ ነይረ፣ ጋቨርንመንት ቦንድ ገለገለ ኢለ ነይረ። ጋቨርንመንት ካባና ይልቃሕ፣ ኢን ሪተርን 3% ድዩ ገለ ህበና፣ 5 ዓመት ምስ ሓዝናየን ከዓ እተን ገንዘብና መልሰልና ኢለ ነይረ። ሕጂ ንሱ እውን ኣሎ። ሕጂ እሱ እቲ ኦፕሽን ኣለካ ማለት እዩ፣ ኣበይ ክተቐምጦ ትኽእል እቲ ገንዘብካ። ንሱ ሕጂ ክልቲኦም ኮይኖም ይውስንዎ ማለት እዩ። ኣብዚኣ እስከ ሳሚ ሓወይ፣ ከምቲ ዝበልካና ወናኒ ናይ ፀጉሪ ምቕምቃም ስለ ዘለካ፣ ኣብ ካልእ ካልእ እውን ኢንቨስት ስለ ትገብር፣ ኣብ ሓዳር እውን ስለ ዘለካ፣ ከመይ ጌርካ ኢኻ ገንዘብካ ክተመሓድሮ ዘለካ ኣብ መፃምድቲ ኮይንካ? ብፍላይ ከዓ ገንዘብ ተእቱ እንድሕር ኮይንካ። I think ንዝተፈላለየ ሰብ ዝተፈላለየ ዓይነት ኣካይዳ እዩ ዘሎ። ምክንያቱ ስፔሻሊ እንድሕር ኣብቲ ናትና ሕብረተሰብ መፂኻ፣ ናይ ገንዘብ ኣፍልጦ ዘለና ማለት ሲ፣ ገንዘብ ንፈልጥ ኢና፣ ምሕደራ ንፈልጥ ኢና፣ ግን በዚ ናይዛ ዓዲ ስታይል እንድሕር ርኢኻያ ሕጂ ፍልይ ይብል ማለት እዩ። ምክንያቱ ባንክ ክትከፍት ኢኻ፣ ስቴትመንት ክትቆፃፀሮ ኣለካ፣ እቲ ዳይሬክት ደቢት ዘለካ ገለመለ ኩሉ ነገር ሲ ክትርእዮ ኣለካ። ሕጂ ክልቴኻ እቶም መፃምድቲ ሲ ንዕኡ ንክትገብር ዓቕሚ ኣለካ ድዩ ወላስ የብልካን ከዓ ኣሎ። እንድሕር ዓቕሚ ኣለካ ኮይኑ is very straightforward እዩ ማለት ሲ፣ ክልቴኻ ሎጊን ኣለካ፣ ቸክ ክትገብሮ ትኽእል ኢኻ። ገንዘብ ካብቲ ሓደ ናብቲ ሓደ። ሕጂ ንሕና ናይ ጆይንት ኣካውንት ኣለና፣ ሞርጌጅና ንኸፍለሉ፣ ናይቲ ሞርጌጅ ቢልስ ዝኽፈለሉ ገለመለ ናይቲ ገዛ ጆይንት ኣካውንት ኣሎ። ስቲል ብሓንሳብ እዩ ዘሎ እቲ ጆይንት ኣካውንት። ምክንያቱ ካብቲ ሜን ሶርስ ካብቲ ቢዝነስ ናብቲ ጆይንት ኣካውንት ይኸይድ። እቲ ናይ ሞርጌጅ ናይ ገለ ናይ ገለ ደድልዮ ካብኡ ይኸይድ ማለት እዩ። ካብኡ ከዓ ናብቲ ናይ ፐርሰናል ኮላይ ነናይ ውልቅና ኣካውንት ኣለና። ነቲ ነናይ ውልቅና ኣካውንት ኮላይ እቲ ካብኡ ክኸይድ ግብኦ ካብኡ ክኸይድ ማለት እዩ። ካብቲ ጆይንት ኣካውንት ናብቲ ፐርሰናል ይኸይድ። ሶ ድሕር ናይ ፐርሰናል ክጥቀም ኮይነ ኣነ ካብቲ ናይ ጆይንት ኣካውንት ኣይጥቀምን እየ። ግን ኣለኒ ተቆራፂ ካብቲ ናይ ጆይንት ኣካውንት ናብቲ ናተይ ፐርሰናል ዝመፅእ። ሕጂ እሱ እቲ ሜን ባስኬት ጌርናዮ ኣለና ማለት እዩ። እቲ ዝመፀ ገንዘብ ናብቲ ጆይንት ኣካውንት ትመፅእ ምሽ፣ ካብቲ ጆይንት ኣካውንት ከዓኒ ናብቲ ፐርሰናል ኣካውንት ትኸይድ ማለት እዩ። ሶ ካብቲ ናይ ጆይንት ኣካውንት ሲ in case emergency ደይኮይኑስ እቲ ካርድ ኣይንጥቀመሉ ኢና ማለት እዩ። ናይ ቢልስ ኣካውንት እዩ ማለት እዩ። ሕጂ እንታይ እዩ እቲ፣ ግን it's like ብገንዘብ ጥራሕ ከይኮንካ ክትሪኦ ዘለካ። ሕጂ ንኣብነት ኣነ ኣስዳ ተተላኢኸ ማለት እዩ። ዝክረ ኣስዳ ከይድ ከለኹ ግዲ ኣብቲ ኣስዳ ምስ ከዳኹ ገዚአ ይመፅእ ምሽ፣ ዝረኣኽዎ ገዚአ ገዚአ ይመፅእ። ሕጂ ኣይበልዖን እየ፣ ካብ ገዛ ምስ ወፃኹ ኣይበልዖን እየ። እቲ ገንዘበይ ግን ሕጂ እንታይ ትገብር ነይራ? ብሙሉእ እንተን ኤክስፓየር ዝኾና ኣብ ባስኬት ጌራ ኣብቲ ኣፍ ደገ ኮፍ ኣቢላ ምስ መፃኹ እዚአን ትሬና ኣለኻ፣ እዚ በላዕኻየን ዝበላዕኻየን ዝበላዕኻየን ዝበላዕኻ ገዚኻ ገዚኻ ኤክስፓየር ኮይኑ ኣሎ። ኣብዚኣ ስኒ 60 70 ቅርሺ ኣጥፊእኻ ኣለኻ ኣብዚኣ። ድሕሪ ሕጂ እተን ሊስት ዝሃብኩኻ ወረቐት ክፅሕፈልካ እየ፣ እሰን ጥራሕ ገዚእኻ ምፃእ። እሰን ይኸይድ ኣስዳ ነቲኣ እንዳሃበትኒ ካንስል እናገበርኩ ካንስል እናገበርኩ ካንስል እናገበርኩ ገዚአ መፅእ። ኣዘርዋይስ እቲ ገንዘብ ዌስት ክኸውን ኣሎ ማለት እዩ። ሕጂ መን እዩ ቁጠባ ድምህረን ዘሎ? በዓልቲ ቤት እያ ትምህረን ዘላ ማለት እዩ። ሕጂ ሴቪንግ ትገብር ኣላ ማለት እዩ። እቲ ገንዘብ ትጠፍእ ዝነበረት ሴቪንግ ትምህረኒ ኣላ ማለት እዩ። ካብኡ ንኛው ስቲል ስጋብ ሕጂ ናብ ዝኾነ ሾፒንግ ክኸይድ ከለኹ ሓሲበ እየ ዝኸይድ። መጀመርያ እተን ደድልያኒ ሓሲበ ኸይድ፣ ንዐ እንተ ደይ ኮይኑ ሪኤ ኢለስ ኣይገዝእን እየ ወላ ሓንቲ ነገር ማለት እዩ። ሕጂ ኣብቲ ተወሳኺ ማለት እየ ነቲ ናይ ገንዘብ ክልተ ሰብሲ ግድነት ኣይኮነን ክልቲኦም ፋይናንስ ክፈልጡ፣ ቦትኦም ጥራሕ ክፈልጡ ክኽእሉ ኣለዎም። ሓደ ሰብ ካብኦም ምሕደራ ዝኽእል ክኸውን ይኽእል እዩ። እቲ ሓደ ኮላይ ናይ ቁፅሪ ፋይናንስ ቡኪን ገለመለ ኤሌክትሮኒክስ እቲ ዲጂታል ወርልድ ክርድኦ ክእል እዩ። እንድሕር ነናቶም ቦታ ፈሊጦም ምኻ ትራንስፓረንሲ እንተለዎም ቀሊል ክኸውን ይኽእል እዩ ኢለ ሓስብ ኣነ ብናተይ ተመክሮ ማለት እዩ። ብጣዕሚ ፅቡቅ እያ። ክትእሲ እዩ እቲ ምርድዳእ እዩ ኣብ ሓዳር ሲ ኣየናይ እዩ እቲ ናትካ ዓቕምታት ከዓ ምፍላጥ፣ ኣየናይ እቲ ገዛ ገንዘብ ክሕዝ ትኽእል፣ እቲ ሓደ ከዓ ናይ ግድን ከዓ ሓደ ግዜ ከዓ ሴቭ ምግባር ጥራይ እኮ ኣይኮነን፣ ከመይ ጌርካ ክትጥቀመሉ ከዓ ትፈልጥ ኣለካ። ስለዚ ኩልካ ተወሃሂድካ ብፍላይ ከዓ ኣቐዲምካ እንድሕር ተዛሪብካሉ ብሓዳር ሲ ክንፈርሕ የብልናን ብዛዕባ ገንዘብ ምዝራብ። ኣብ ዝኾነ ሌላ ክንገብር ከለና ሲ ሓደ ካብቲ ዓንዲ ናይ ሓዳር ስለ ዝኾነ ገንዘብ ገዛኻ ክትገዝእ፣ ደቅኻ ኣብ ትምህርቲ ንክትወስድ፣ ናትካ መግቢ፣ ኩሉ ነገር መቸም ምናልባት ሓጎስ ከምፀልክና ኣይክእልን ክኸውን ገንዘብ፣ ግን ንብዙሕ ነገር ከዓ ከንቀሳቅሰና ክብል እዩ። ክቡራት ተዓዘብትና፣ ዝኾነ ሕቶ ወይ ርእይቶ እንድሕር ኣለኩም ናይ ቴሌፎን መስመርና ክፉት እዩ፣ ክትድውልልና ትኽእሉ ኢኹም። ምስላዕ ባጀት ክበሃል ከሎ ኸ እንታይ እዩ? ብኸመይ ጌርና ኢና ክንስልዕ ዘለና ባጀታትና ወይ ገንዘብና? ባጀት ሕጂ እንታይ እቲ ናትና ማለት እቲ ቱል እዩ ብሓፂሩ። እቲ ባጀት ሕጂ እንታይ እቲ ክንደይ ገንዘብ ተእቱ ክንደይ ገንዘብ ተውፅእ ዘርእየካ እቲ ስናፕሾት ትህብ ማለት እዩ ናይቲ ኣታዊታትካ እቲ ወፃኢታትካ። ሕጂ ባጀት እንታይ ዝሕግዘካ መሲልኪ? ንኣብነት ከም ዝበሎ ሳሚ እንድሕር ብዙሕ ኣብ ገለ ተውፅእ ነርካ ከመይ ጌርካ ኣብኡ ከተጉድል ከተመዓራርዮ እቲ ኣብ ኤክሰል ዲ ገለ ጌርካ ትሪኦ ማለት እዩ። እቲ ጥዕና ናይቲ ሂወት ናይ ፋይናንሻል ናትካ ባጀት ናትካ ማለት እዩ። ሕጂ እንድሕር ንኣብነት ኣብ ሾፒንግ ብዙሕ ተውፅእ ኣለካ ባጀት ጌርካ እቲ ሪዲስ ትገብሮ። ሕጂ እንታይ እቲ ጎል ኣብ ሂወት ተሊካ ፋይናንሻል ጎል ማለት እዩ። እቲ ላይፍ ስታይል ከምዚ ዝበልናዮ ሞርጌጅ ድዩ ምሻሎ ወይ ከዓ ሆሊደይ ድዩ ወይ ከዓ ካልእ ክህልወካ ማኪና ክትገዝእ ድዩ እንተሊካ ሕጂ እንታይ ባጀት ክትገብር ክትክእል ኣለካ። እቲ ጥዕና ናይቲ ፋይናንሻል ናትካ እሱ እዩ ባጀት እዩ ብሓፂሩ። ሕጂ ንሱ ኣገዳሲ እዩ ክህልወካ ኣለዎ and ትራክ ክትገብሮ ኣለካ ናብቲ ፋይናንሻል ጎል ናትካ ክትበፅሕ ተኾንካ ማለት እዩ። ሕጂ እቲ ባጀት ንሱ እዩ። እዞም ዓዲ ሕጂ ኣብ ባጀት ሕጂ ማራ ንፉዓት እዮም። ተሪኢኺ እቲ ንሕና ሕጂ ከምዚ ክትብልያ ዝፀናሕኪ ገንዘብ ብዙሕ ኣይንዘራረበሉ ኢና ኣብ ሓዳር እውን እሱ እዩ እቲ ፀገም እኮ። ደይምዝራብ ኦነስት ኮንካ ኣብ ገንዘብ እኮ ፀገም እዩ። ቢካዝ ገንዘብ እኮ ገንዘብ ደይኮና ንኸይድ ዘለና ክንሰርሕ ማለተይስ ሓቂ ተተመፂኻስ ደይምዝራብ እውን ነውሪ እዩ። ክትዛረብሎ ክትክእል ኣለካ፣ ፕላን ክትገብር ኣለካ። እቲ ባጀትን እኮ እሱ እዩ። መፂኻ እስኺ ክንድዚ ተእትዊ ኣነ ክንድዚ የእቱ እንታይ ተገበርና ሓይሽ፣ ንሞርጌጅ ከም ሴፍ ንግበር፣ ንስቤዛ ክንድዚ ኣለኬት ንግበር፣ ንከምዚ ከዓ ኣለኬት ንገብር፣ ከምዚ ከዓ ንደቅና ንገድፈሎም ወይ ንከምዚ ከምዚ ትብል ማለት እዩ። ሕጂ እንታይ እቲ ፕላን ኢኻ ትገብር ኣለካ። እቲ ባጀት ንሱ እዩ እኮ ፕላን ምግባር፣ እቲ ፕላን ከዓ ምትግባር። ሕጂ እንታይ ትገብር እዚ እውን ዋላ ኣብቲ ሓዳርካ እውን ሕጉስ ክትከውን ትኽእል ኢኻ። ንምንታይ? ቢካዝ ፕላን ጌርካ ትኸይድ ኣለካ። እቲ ፕላን ከዓ ፍሉጥ እዩ። ሳምታይምስ ካብቲ ፕላን ክትወፅእ ትኽእል ኢኻ። ከምዚ ዝበልናዮ ፕላን ፕላን ኩሉ ግዜ ቁሩብ ኣጃስት ትገብሮ ኢኻ፣ ግን ፅቡቅ እዩ ማለት እዩ። እቲ ሕጉስ ሓዳር ክህልወካ ወይ ሂወት ክህልወካ እውን ኣብ ሓዳር ጥራይ ኣይኮነን ፐርሰናል እውን ውልቃዊ እቲ ባጀቲንግ ሲ ፅቡቅ እዩ። ኣበይ ከም ንኣብነት ከምዚ ንርኣየ እንዶ ቶምቶም ከይገበርካ ናብ ዝኾነ ቦታ ክትከይድ ትኽእል ዲኻ? ኣብቲ ደይ ትፈልጦ ቦታ ማለት እዩ። ከምኡ እዩ እኮ ባጀትን እውን እቲ ናትካ ፋይናንሻል ሄልት እዩ። ድሕር ባጀቲንግ ፕላን ደይብልካ እውን ፕላን ኣብ ፅቡቅ ቦታ እውን ኣይትበፅሕን ኢኻ። ሕጂ እንታይ ድዩ ኩሉ ግዜ ንሪኦ ንሓስቦ ናብኡ ኢና ንኸይድ። እቲ ሎው ኦፍ ኣትራክሽን ይብሎ እዚ ዓዲ ማለት እዩ። እቲ ክትሪኦ ትኽእል ጥራይ ኢኻ ትበፅሖ። ድሕሪ እቲ ባጀት ፋይናንሻል ጎል እንተሊካ እውን ክትሪኦ ትኽእል ኣለካ ናብኡ ክትበፅሕ መጀመርያ። ሕጂ እሱ እዩ ማለት እቲ ባጀት እንታይ እቲ ክትሪኦ ዘይትኽእል ኣብዚ ብእምነት ክትበፅሖ ትደሊ ነገር ምድላው ማለት እዩ። ናብኡ ከመይ ጌርካ ከም ትኸይድ ከዓ ሴቭ ምግባር ድዩ ብካልእ መንገዲ ድዩ ናብኡ ትኸይድ ማለት እዩ። እስከ ሳሚ ናባኻ ኣብዚኣ ክውስኻ፣ ምክንያቱ ሓደ ቢዝነስ ንክትከፍትሲ ናይ ግድን ባጀት ክህልወካ ኣሎ ክትፅዕሮ ዘለካ። እስከ ኣብዚኣ ናይ ባጀት ከመይ ጌርካ ኢኻ ንስኻ ነዚ ከፊትካዮ ዘለካ ስራሕ ብባጀት ሓንፂፅካ ዲኻ? ፕላን ነዊሕን ሓፂርን ስለ ዝነበረካ ድዩ? ኣብቲ ናትካ እውን ገዛ ሞርጌጅን ካልእን ንክትኣቱሲ እንታይ መንገድታት ስለ ዝተጠቀምካ ኢኻ? ሳሚ ሓወይ ናባኻ። እወ እንታይ ድዩ ኣብ ሕጂ ባጀት ኣብ ክልተ ነገር ተመርኮሰ እዩ በዚ ናተይ ክሪኦ ከለኹ ማለት እዩ። እቲ ቀዳማይ ናይ ገዛእ ርእስኻ ትሕዝቶን ናይ ገዛእ ርእስኻ ክእለትን ብቕዓት ማለት እዩ። ሕጂ ኣነ ኣብ ቢዝነስ ናተይ ከፊተ ነቲ ቢዝነስ ከማዕብሎ ኢለ ክሓስብ ከለኹ ሲ ስጋብ ክንደይ ሰዓት ክሰርሕ ናተይ ዓቕሚ ኸ ማዕረ ክንደይ ክወዳደራ እዩ ኣብቲ ናተይ ከባቢ ዘሎ ኢለ ይሓስብ ማለት እዩ። ብድሕሪኡ ኣብዚ ዘለኽዎ ዝእትዎ ዘለኹ ገንዘብን ኣብቲ ናተይ ከፊተ ንኩሉ ከፊለ ናተይ ኣታውን ካልኦት ሰባት ሓዊሰ ነቲ ገዛሲ ኣካይደስ ትርፊ ክረክብ ይኽእል እየ። ትርፊ እንድሕር ክረክብ ዝኽእል ኮይነ ከዓኒ ካብዚ ሕጂ ዝእትዎ ዘለኹ ለሰይ ድሕር ተቆፂረ ንወርሒ 2,000 እቱ ኣለኹ ኣብዛ ሰዓት እዚኣ ናተይ ከፊተ ስኒ ኣትሊስት 5,000 ወይ 3,000 ክረክብ ክኽእል ኣለኒ ማለት እዩ። ሕጂ እሞ ንዑ ክረክብ ከዓ እንድሕር ኮይነ እቲ ዝሰርሓሉ ዘለኹ ናይ ብሙሉእ ወፃኢኡ እንታይ እንታይ የውፅእ፣ እንታይ ይገብር፣ ኩሉ ካልኩሌት ገይረ። እቲ ሴዳ ክንደይ ይውዳእልካ፣ እቲ ቤትሮ ክንደይ ይውዳእልካ፣ ብሙሉእ እቲ ኣብቲ ናቲ ንዓይ ደድልየኒ ቢዝነስ ብሙሉኡ ኣብ ክስታይ እንታይ ዝበሃል ኣሎ፣ ሕጂ ዳርጋ ክስታይ ገይረ እምበር፣ ካሽ ፍሎ ገለ ዝበሃል ኣሎ። ካሽ ፍሎ ማለት ናትካ ኩሉ ንብረትካ ምስ ገዛእካ፣ ዕዳኻ ኩሉ ከፊልካ፣ ኣታዊኻ ክንደይ እዩ ፈሊጥካ፣ መወዳእትኡ ክትረኽቦ ትኽእል፣ እቲ ናይ ካሽ ፍሎ ይበሃል ማለት እዩ። ሕጂ ንዕኡ ክሳይ ትገብሮ። ሕጂ ኦርጋናይዝ ክትገብር ትኾንካ፣ እቲ ዝዓበየ ነገር ናትካ ኣካይዳ እዩ። ኣነ ከም ናተይ ኣራያ ማለት እዩ። ንስኻ ከመይ ኢኻ ትኸይድ? እቲ ገንዘብ ድመፅእ ዘሎ ሲ ብኸመይ ክትጥቀመሉ ኢኻ ሽዑ? ሕጂ እቲ ሰልፍ ዲስፕሊን እንድሕር ኣለካ፣ ነቲ ዝደለኻዮ ጎልካ ኣቺቭ ክትገብሮ ትኽእል ኢኻ ማለት እዩ። ሶ ብክልተ መንገዲ ትሪኦ ማለት እዩ። ሕጂ ኣብዚ ናትና ሕጂ ኣብ ዘለኻዮ ህይወት ምዝራብ ፅቡቅ እንዲ፣ ኣዕሩኽትኻ ገለ ትርኢ፣ ውሕዳት ኣለዉ ኣነ ዝሪኦም ናይ ብሓቂ ሰብኣይን ሰበይትን ሲ ናይ ብሓቂ ተዋሂዶም፣ እቲ ገንዘቦም ኣብ ሓደ ገይሮም ገዛውቲ እናገዝኡ ዝኸዱ ኣለዉ። ናይ ቀረባ ኣዕሩኽቲ ኣለዉ፣ ብጣዕሚ ንፉዓት። በቃ ኣነ ብኦም እድነቕ። ሓዳሮም የካይድዎ ብስነ ስርዓት። ሰበይታ ሰበይቲ ቦታኣ ትፈልጥ፣ ሰብኣያ ቦትኡ ፈልጥ። እታ ሰብኣይ ኣብ ሰበይቲ ዘለዎ ክብረት፣ እታ ሰበይቲ ኣብኡ ዘለዋ ክብረት ሲ ብጣዕሚ እዩ ድገርመካ። ውሑዳት እዮም፣ ካብ ክልተ ሰለስተ ኣይበዝሑን እዮም። ግን ናቶም ክትርኢ ከለካ ናቶም ህይወት ክሳይ ትኸውን፣ ዋው ናይ ብሓቂ ትብል። ግን ኣነ እታ ዝዓበየት ነገር ዝረኣኽዋ ኣብኦም ዝሰርሓሎም ኣላ ኢለ ዝሓስባ እንታይ እያ? እተን ኣንስቶም እሰርሓ እየን፣ ናይ ኣታዊ ገንዘብን ወፃኢ ገንዘብን ፈልጦ እየን። ወላ እኳ ካብ ናቶም ውሕድ ዝበለ ሰዓታት ትስራሕ እምበረ፣ ኣትሊስት ወፊረን ተኸፊለን ስለ ዝመፃ ናይቲ ገንዘብ ቫሊ ኣለወን። ንዕኡስ ኣነ ንዝኾነ ሰብ ክደፍኣላ ዝደሊ፣ ወላ 15 ሰዓት ንሰሙን እንድሕር እታ ሰበይቲ ክሰርሕ ክኢላ፣ ስፔሻሊ ወላ ቅድሚ ምውላዳ እንድሕር ትሰርሕ ነይራ፣ ነቲ ናይ ፋይናንሻል ቁሩብ ርድኢት ክህልዋ ክእል፣ ዋላ እቲ ሰብኣይ ማለት እዩ። መብዛሕትኡ ግዜ ኣብ ናትና ኣብ ሰብኣይ ተመርኮሰ ስለ ዝፀንሐ፣ እታ ሰበይቲ ናይ ስራሕ፣ ናይ ባህሪ ናይ ስራሕ ቁሩብ ልምዲ እንድሕር ኣለዋ ክሕግዞ ይኽእል እዩ ነቲ ሓዳር ኢለ ሓስብ ማለት እዩ። ምክንያቱ ኣብ ሓዳር ቅድሚ ምግባርካ ክልቴኻ ናይዛ ዓዲ ላይፍ ኤክስፐሪንስ ተለካ ዕዉታት ክትከውን ትኽእል ኢኻ ኢለ ሓስብ። ምክንያቱ ንሕና ዝመፃናሉ ባንክ ኣካውንት ይኮነን፣ ኢንተርነት ካይተጠቀምና ኢና ስጋብ ሱዳን በፂሕና። ሶ እቲ ሓንጎልና ሲ ኮምፒውተር፣ ኣነ ሱዳን እየ ፌስቡክ ድዩ ገለመለ ከማን ነይሩ ሽዑ ስታይ ገይረ። ሕጂ እቲ ደንጊና ነዚ ቴክኖሎጂ ምትእትታው እውን ቁሩብ ክሳይ ገብረና ክእል ኢለ ሓስብ ማለት እዩ። Thank you ሳሚ ሓወይ። I think ናይ መስመር ቴሌፎን ኣለና። ኣለኻ ዲኻ መስመር ሓውና? ሄሎ። ኦኬ፣ ይስማዓኩም ኣሎ ዲዩ ኣሕዋት? ያ። ኦኬ፣ ሓራ። ንሰምዖ ኣለና። ሕቶ ነይርካ? ይቋረፅ ኣሎ። ይቆራረፅ ኣሎ። እስከ ይስማዕ ኣሎ። እስከ ድምፅኻ ኣቢልካ ተዛረብ እስከ። ይስማዕ ኣሎ? ከመይ ኣሎ? ኣነ ሰምዐ ኣለኹ። ሰሚዕኪ እስኺ ደይ ትትርጉምልና። በቃ ደሓን ንገረኒ እሞ ኣነ እቲ ሕቶኻ ንዕኦም ከቕርቦ እየ። ብንፁር ኣይሰምዑኻን ኣለዉ። ተዛረብ፣ ንገረኒ። እሺ፣ እንታይ ሕቶ ክሓተክን፣ ስለዚ እወ፣ ኣብ መንጎ ተቋሪፅካ ኣለኻ። ኣለኻ ዶ? እወ። ሓረ። የቐንየለይ። ቀዳመይቲ ሕቶይ እንታይ እያ? ሰላማዊት ሓፍተይ፣ ንዞም ብዙሕ ሓሳብ ዝፍሱ ዘሎ ኣሕዋተይ ከመስግነኩም እፈቱ። ስለዚ መኣዲ ኣብ ዋሽንግተን DC ቮይስ ኦፍ ኣሜሪካ ክከታተል ጸኒሐ፣ ሕጂ ብቐጥታ ከመሓላልፎ ዝጸንሐ ኩሉ ነገር ካብ ላዕሊ ክሳብ ታሕቲ ኣዝዩ ዘደንቕ ብሉጽ ሓሳብ ኣለኩም። መመሊስዎ እሱ ክብል ይደሊ። የቐንየልና፣ የቐንየልና። Thank you. ሪኮ ገብር ኣሎ። እወ፣ እንታይ ከም፣ እወ። ኣነ ኦኬ፣ ቀዳመይቲ ሕቶ ክሕት፣ እወ። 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 እወ፣ እወ። ኦኬ፣ እንታይ ስራሕካ ሓወይ? ይቕሬታ ክሓተካ። ተቐቢለ፣ ካውንስሊንግ ገልካ ይትኸውን ኢለ ተቐቢለ ኣለኹ ስለ ዝበልካኒ። ናይ 11 ሰባት ተቐቢለ ኣለኹ ስለ ዝበልካኒ ኢለ። ትኽክል፣ ትኽክል ኣለኺ፣ ትኽክል ኣለኺ። እቲ ሓሳብ ከዓ እንታይ እንተልክኒ፣ እዚ ንግበሮ ነፀብቆ ይመፅእ። እወ፣ ጽቡቅ ኣለኻ። እወ። ሓሳብ ግን ኣነ እሰምዓካ ኣለኹ። ትሰምዑ ኣለኹም ሳሚ? No, no፣ ክስማዕ ይቋረፅ ኣሎ። በቃ እሞ ኣነ ሰምዓካ ኣለኹ። እቲ መልእኽቲ ከመሓላልፈሎም እየ። እንድሕር ጽቡቅ ኣቢልካ ነጊርካኒ፣ እሶም ክሰምዑካ ኣይክእሉን ኣለዉ። ኣነ ግን ብንጹር እየ ዝሰምዓካ ዘለኹ። ሄሎ፣ ሕጂ ኣነ ሰምዓካ ኣለኹ። ሕጂ እስከ ተዛረብ። ሓራይ። ይቕሬታ፣ I don't know እንታይ ከም ዝኾነ፣ ብዙሕ ንፁር ኣይስማዓና ኣሎ ናባኹም። እዚ ሓውና ክብል ዝፀንሐ ኣብ መፃምድቲ ብፍላይ ከዓ ወዲ ተባዕታይ ፅቡቅ ስራሕ ይነብሮ እሞ በዚ ኣጋጢሙ ዘሎ ቅልውላው ናይ ዓለምና ናይ ኮሮና ድዩ ካብቲ ዝነበሮ ፅቡቅ ስራሕ ምስ ኣቋረፀ እታ ጓል ኣንስተይቲ እንድሕር ደኣ ፅቡቅ ስራሕ ትሰርሕ ገንዘብ ተእቱ ኮይና ንሳ ርእሲ ናይቲ ገዛ ኮይና ስማዕ እሞ ነቲ ሰብኣያ ተነኣእሶ። ብፍላይ ከዓ ኣብ ኤውሮጳ ዝረአ ዘሎ ሲ እተን ደቂ ኣንስትዮ ልዕሊ ሰብኣይ ከዓ ርእሲ ናይቲ ገዛ ኮይኑ ይስምዐን። ከምኡ ድዩ ክኸውን ዘለዎ? እንታይ ክኸውን ዘለዎ እዩ ዝብለና ዘሎ። ካልእ እውን ምስጋና ነቲ ናይ ሎማዓንቲ መደብ ተገይሩ ዘሎ ብቅድሚኡ እውን ዝግበር ዘሎ ናይ ማህፀን እውን ምስጋና ኣብዝሕለይ ከዓ ኢሉኒ ማለት እዩ። ናብቲ ሕቶና እንድሕር ከይድና ከዓ ርእሲ ገዛ ቅድም ኣቢልና እውን I think ኣልዒልናዮ ነርና፣ ዓወት ሓወይ፣ እንታይ ክኸውን ዘለዎ? ምክንያቱ ሲ ሰብኣይ እንድሕር ርእሲ ነይሩ ዝኾነ ነገር ኣብዚ ዓለም መቸም ደጋጥመካ ይትፈልጥ፣ ናይ ሕማም ኣሎ፣ ሞት ኣሎ፣ ካልእ ነገር እውን ኣሎ እሞ እሳ ገንዘብ ስለ ዘእተወት እታ ጓል ኣንስተይቲ ነቲ በዓል ቤታ ክተትነኣእሶ ድዩ ዘለዋ ክተትሕቶ ድዩ ዘለዋ ወይ መፃምድታ? ሕጂ መቸም ቅድሚ ዝምድና ቅድሚ ሓዳር እንዲና ንዛረብ ዘለና። እንታይ ኣሎ መሲልኪ፣ ሓዳር ክንብል ከለና ፍቅሪ እዩ መጀመርያ፣ እቲ ገንዘብ ካልኣይ ማለት እዩ፣ ሰከንዳሪ እዩ። So ንስኻ እቲ ብዙሕ ንሳ እቲ እዚ እንታይ ክትነዓዓቕ ክትጅምር ተኾንካ እዚ ቅድሚ ሓዳር ምእታውካ ማለት ጌጋ እዩ። ፍቅሪ ክንብል ከለና ፍቅሪ፣ እምነት፣ ሪስፔክት ኩሉ ኣለዎ። ሓዳር ከዓ ብገንዘብ ኣይኮነን ዝምስረት። ሕጂ እንተሪእኽዮ ማለት እዩ እቲ ማለት ክልቲኦም ክራዲኦም ክፈትሖ ክኽእሉ ኣለዎም። ኣብ ከምዚ ድበልናዮ ነገራት ይቀያየር ኣብ ሂወት። ንሱ ይሰርሕ ነይሩ ኣጋጢሙ ከሎ ሰበይቲ ክትሕግዞ እዩ ዝግባእ ኣብዚ ግዜ እዚ እምበር ብዙሕ earn ስለ ዝገበረት ከምኡ ክኸውን የብሉን ማለት እየ። ብናተይ ክሪኦ ከለኹ ሓዳር ተደጋጊፍካ እዩ። ተረዳዲእካን ተደጋጊፍካን ክልቲኻ ትኸይድ። ሓንሳብ ንስኻ ክትወድቕ ከለኻ ንሳ ተልዕለካ፣ ንሳ ክትወድቕ ከላ ድማ ንስኻ እንዳልዓልካ ኢኻ ትኸይድ እምበር I think ከምዚ ሓደ ብገንዘብ ከዓ ክወዳደር ኣይኮነን እቲ ሓዳር ማለት እየ። ክልቲኻስ ንሓደ ነገር ኢኻ ትሰርሕ ዘለኻ፣ ትወዳደር ኣይኮንካን ዘለኻ። ሕጂ እቲ ኮምፒቲሽን ሲ እንታይ ይብልዎ ኣብዚ ዓዲ እቲ እንታይ ይበሃል እቲ thief of joy ይብልዎ እዚ እንታይ ይበሃል እቲ comparison፣ comparison is a thief of joy። ብሓፂሩ እንታይ ኮምፔር ክትገብር ክትጅምር ከለካ እቲ ናትካ ጆይ ወይ እቲ ናይ ሓጎስ ኣብ ሂወትካ ይጠፍእ። ሕጂ እሱ ፅቡቅ ኣይኮነን ማለት እዩ። ሓዳር ኩሉ ግዜ ቅድድም ኣይኮነን፣ ሓዳር ጉዕዞ እዩ፣ ፕሮሰስ እዩ። ክልቲኻ ብሓንሳብ ኮንካ ነቲ ኤይም ወይ ነቲ ዕላማ ዘለካ ንመፃኢ ንዕኡ ክትሃርሞ እዩ። So I think ከምኡ ክኸውን የብሉን ማለት እዩ ናተይ። ተሓጋጊዝካ። እንታይ ኣዘኪርካኒ ከምዚ ናይ ላቭ ብላክ ላቭ ዝብል መደብ ኣሎ፣ ይከታተሎም እየ፣ ብጣዕሚ እዩ ደስ ዝብለኒ። ብዙሓት ዕዉታት ዝኾኑ ናይ ፀለምቲ መፃምድቲ፣ ክልተ መፃምድቲ ነይሮም፣ እቲ ናቶም ታሪክ ህይወት የዕልሉ ነይሮም። እሱ ካብቶም ተፃወትቲ ኩዕሾ ኣብ ናይ ኣሜሪካ እዚኦም ከምዚ ገይሮም ዝበኣሱ ዓይነት ምሽ ኣሎ። ከምኡ ፍሉጥ እዩ ነይሩ፣ ብዙሕ ፕሮፐርቲ ነይርዎ፣ ሎክሽሪ ዝኾነ በቃ ደስ ዝብል ህይወት እዮም ዝነብሩ ነይሮም። ቆልዑት ከዓ ናይ መጀመርያ ብንእሽቶኦም እዮም ተመርዕዮም። ኣጋጣሚ ኮይኑ ናይ ፀወታ ነገር እግሩ ተሰይሩ ካብቲ ዝነበሮ ናይ ኮንትራት ተገሊሉ እቲ ዝነበሮ ፕሮፐርቲን ገለን ክሳራ መቸም ኣትዮም። So ናይ መወዳእታ ናብ እንዳ ስድርኡ ክቕመጡ ጀሚሮም። መወዳእቱ ወሲነ ኢላ፣ ምክንያቱ እሳ ሰይቲ እቲ ተፃዋታይ ኩዕሾ ተባሂላ ላክሽሪ ስለ ትነብር ነበረ ታሕቲ ስራሕ ክሰርሕ ኣይደለኹን ግን ወሲነ ኢላ። መወዳእትኡ ክዳነይ ዩኒፎርም ገይረ ናብ ማክ ናይ ሜክኣፕ ማለት እዩ ንፍዕ ስለ ዝነበርኩ ትኺለ ከይደ ስራሕ ተስርሓኒ ከምዚ ከምዚ ደረጃ በፂሕና ኣለና ኢለ ስራሕ ጀሚረ። ርእሱ ከዓ ዩቱብ ብሎገር ክገብር ጀሚረ። እንደን ፅቡቅ ክትእቱ ጀሚራ ማለት እዩ። ንሱ ከዓ ኣብቲ ዝነበሮ ዓብዩ ሓደ ሓያል ዝኾነ ናይ ፊልሚ ኣክተር ኮይኑ ማለት እዩ። ናብቲ ዝነበሮም እኳ ልዕሊኡ ከማነይ ሃብቲሞም ፅቡቅ ህይወት። ሕጂ ከምዚ ዝብሎ ዘለካ እቲ ምክብባርን ምፍቃርን እዩ እምበር መን እቲ ገንዘብ እትዩ ወይ መን ከምዚ ትብለሉ ኣይኮነን። ሓዳር ምስ ኣተኻ ሲ ስጋዕ ተፋቂርካ ተኸባቢርካ ትነብረሉ ገንዘብ ኣይኮነን ዘንብረካ ዘሎ፣ ናትካ ፍቅሪ፣ ምትእምማን፣ ምትሕግጋዝ። ምክንያቱ ክትኣትዎ ከለካ ንዝኾነ ነገር ቃል ኪዳንካስ ንዕኡ ኣቢልካ ኢኻ ትኣቱ እሞ ኣብዚ ንሰምዑና ዘሎ መንእሰያትና ኣሕዋትና ምናልባት ከም ባህሊ መቸም ሰብኣይ ፅላል ገዛ ናይ ገዛ ርእሲ ንሱ እዩ ተመን ገሲሱ ዝመፅእ ዝበሃል ኣሎ። ግን ኣብዚ ዘለናዮ ምዕብል ከዓ ሓደ ሓደ ግዜ እውን ጓል ኣንስተይቲ ትምህርታ ድያ ልዕሊ እቲ መፃምድታ ክተእቱ ትኽእል እያ። ስለዚ እንድሕር ምክብባር ኣሎ፣ ግን ንሳ ከም ዘእተወት ልዕልነት ተርኢ እንድሕር ኣላ፣ ምናልባት እቲ ሰብኣይ ነብሱ ትሕት ከብል ይኽእል ይኸውን። ምክንያቱ ከምቲ ኩሉ ግዜ ንብሎ ወዲ ተባዕታይ ክብሩ ክቕነስ ኣይደልን እዩ። ካብ ጓል ኣንስተይቲ ዝደሊ ክብሪ እዩ። ጓል ኣንስተይቲ ካብ ሰብኣያ ትደልዮ ከዓ ፍቕርን ነርቸርን እዩ እሞ፣ ሳሚ ሓወይ ከዓ ኣብዚኣ ትብላ እንድሕር ኣላ፣ ዝሓውና ዝበላ፣ እንታይ ሽግር ኣለዎ? እታ ሰበይቲ ገንዘብ ልዕሊ ሰብኣያ እንተእትያ፣ ደቂ ኣንስትዮ ከ ንምንታይ እዩ ገንዘብ ልዕሊ ሰብኣየን እንድሕር እትየን ልዕልነት ዝስምዐን? እወ፣ እቲ ዘሎ ፀገም እኮ እንታይ ድዩ? እቲ ንሕና ምስ ባህልና፣ ምስቲ ናትና ኣመፃፅኣ ብዙሕ ኣይንርእዮን ኢና ባህልና ማለት ሲ ኣይረይን። ኣብዚ ምስ መፃኻ፣ ኣብዚ ዌስተርን ወርልድ ምስ መፃኻ፣ ኣብዚ ናይ በዓል ምዕራባውያን እንድሕር መፂኻ፣ ኣብ ኣሜሪካ ወይ ኣብዚ ዓዲ እንግሊዝ ይረአ፣ ትርእዮ ኢኻ፣ ኣብኦም ይረአ እዩ። እዚ እንታይ ሕጂ ዝብሉ ኣለዉ፣ ወላ ምዕራባውያን እንድሕር መፂኻ፣ ትርእዮ ኢኻ፣ ኣብኦም ይረአ እዩ። ይሰምዑኒ ኣለኹም ዶ? እወ፣ ይሰምዓካ ኣለና፣ ሓወይ። እወ፣ ሕጂ እንታይ ማለት እዩ፣ እተን ኣዋልድ ሲ ወላ ብናይ መፅናዕቲ ዝገበርዎ፣ ዴት ክገብራ ከለዋ፣ ሰብኣይ ክሕዛ ከለዋ ስኒ፣ 100,000 እንድሕር ዝኽፈላ ኮይነን ሲ፣ ትሕቲ 100,000 ዝኽፈል ሰብኣይ ሲ ዴት ኣይገብራን እየን። ልዕሊ 100,000 ዝሕዝ ሰብኣይ እየን ዴት ዝገብራ። ልዕሊአን እየን ኩሉ ግዜ። ኣዋልድ ገንዘብ ትሒዘን ሲ ልዕሊአን እየን ዝጥምታ። በዚ መፅናዕቲ ብዝገበርዎ ማለት እዩ። ሕጂ ኣብዚ ኤውሮጳ ከዓ ስለ ንቕመጥ ዘለና፣ ሜይቢ እቲ ሰብኣይ ደሞዙ ምስ ቀነሰ፣ እሳ ናይ ልዕላውነት ክስምዓ ይኽእል እዩ። ምክንያቱ ንኸባቢኻ ስለ ትመስል ኢንፍሉወንስ ክገብራ ክእል እቲ ናይ ኣብቲ ከባቢኣ ዘሎ። Which ልክዒ ማለት ኣይኮነን፣ ግን እቲ ከባቢና ስለ ዝጸልወና ከም ደቂ ሰባት ማለት እዩ። እቲ ዝበለጸ ኣነ ዝብሎ መዘናኻ ምፍላጥ ጽቡቕ እዩ። ምስ መዘናኻ ማለት ክትከይድ ምፍታን። ግን ሓደጋ እንድሕር ኣጓኒፍካ ኮላይ ስኒ ክትጸዋወር ወሪድካ ነቲ መጻምድትኻ ከተተስኦ ሲ ግዴታኻ እዩ። ምክንያቱ ኢንቨስትመንት እዩ ሓዳር። እሞ ኸዓ እቲ ካብ one of the best investment እዩ። ኖ፣ እዚ ስኢልካ ኣብ ሂዩማኒቲ እንድሕር ሪኢኻ ኣብ ደቂ ሰባት ሲ እቲ ዝዓበየ ደረጃ ምዕባለ ዝገበርናዮስ ምጽማድ እዩ። ወላ ብመጽሓፍ ብሃይማኖት ተሪኢኻዮ፣ ወላ ብሳይንስ ተሪኢኻዮ፣ ወላ ብሂስትሪ እንድሕር ሪኢኻዮ ሲ እዚ ጸሚድካ ጓልን ወድን ተጻሚዶም ብሓንሳብ ንነዊሕ ዓመት ምንባር ስኒ፣ እቲ ዝዓበየ ዓይነት ካብ ሲቪላይዜሽን ዝገበርናዮ ምዕባለ ዝገበርናዮ እሱ እዩ ኣነ ኮይኑ ዝስምዓኒ። ምክንያቱ እንድሕር ሕስብ ኣቢልካዮ ኣብ ክልተ ዝተፈላለዩ ጾታስ ክልቲኦም ብሓንሳብ ኮይኖም ሲ ንዕኦም ዝመስሉ ወሊዶም ሲ ንመጻኢ ስጋብ ዝሞቱ ብዛ ዓለም ብፍቕሪ ክነብሩ፣ እዚ እኮ ብጣዕሚ ንዝርድኦ ሰብ እኮ ናይ ብሓቂ እዩ ማይንድ ብሎዊንግ ማለት እዩ። ፕሮፋውንድ ዝኾነ ሲቪላይዜሽን ኢኻ ክትብሎ ትኽእል ማለት እዩ። ሕጂ ነዚ ክርድኦ ክእል ኣለዎ ሰብ። ኣብ ምጽማድ is not a joke። እዚ በለጽካ ኣይኮነን። It's a lifetime investment እዩ። ካብ ገዛ ንላዕሊ እዩ። ካብ ንብረት ንላዕሊ እዩ። ካብ ዝኾነ ንላዕሊ ኢንቨስት ክትገብሮ ትኽእል ኣብ መጻምድትኻ ኢኻ ክትገብር ትኽእል። ናይ ግዜ ቁዕለነት ወይ ከዓ ዕሽነት ተደይ ኮይኑ ነቲ ሓዳር ሲረስ ኮይኑ ሰብ ዘይሕዞ፣ ኣነ ካብ ሎም መዓንቲ ነዚ ዝሰምዖ ሓዳር ካብቲ ቀዳማይ ሲረስ ኮንካ ክትሕዞ ዘለካ ነገራት ምዃኑ፣ እቶም ዝበጻሕናዮ በጺሕናዮ ኣለና ማለት እዩ። በዚያ ገድፈኩም ኣነ። ያ፣ ከምቲ ዝበልካዮ እቲ፣ ኦኬ፣ ሰላም ክትከደ ሓሲብ ነርኪ ተኾነ? ኖ፣ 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 ቀጽል፣ ቀጽል፣ ዓወታ። ጽቡቕ እንዲኻ ዘለኻ ሳሚ ሓወይ፣ እቲ ደቂ ኣንስትዮ መብዛሕትኡ ግዜ እቲ ክጻመዳ ከለዋ ከምኡ እንድዩ። ኣብቲ፣ ግን እንታይ እዩ፣ ኣብዚ ዓዲ እውን ተሪእናዮ፣ እተን ደቂ ኣንስትዮ ዋላ ልዕሊኡ ይኽፈላ እሱስ ተነበራ፣ ጸገም ከጋጥሞ ከሎ ግን ምስኡ እየን ዝኾና ዋላ ፍቕሪ እቲ፣ because እቲ ፋውንዴሽን ናይ ሓዳር ፍቕሪ እዩ። ገንዘብ ኢልካ ትኣምን ተለኻ፣ I think ሓዳር ኣይኮንካ፣ ሓዳር ኣይኮነን ማለት እዩ። እቲ ፋውንዴሽን ገንዘብ ኣይኮነን ነንብረካ። ገንዘብ ይኸይድ ይመጽእ፣ ክልቴኻ ከዓ ቢልድ ትገብሮ፣ ከምዚ ዝበልክዮ ዓንቶ ኤግዛምፕል ድሃብክዮ፣ ክልቴኻ እንድሕር ተተሓሒዝካ ገንዘብ ተምጽኦ ኢኻ። ገንዘብካ ይመጽእ ይኸይድ እዩ። ገንዘብ እኮ ሓሳብ እዩ፣ ኣይድያ እዩ። ናተይሲ፣ መጽእ ክእል እዩ። ሕጂ እቲ ቤዚክ ነገራት ተረኺብካ፣ እቲ ካልእ ክልቴኻ ኮንካ ክተጥርዮ ትኽእል ኢኻ ማለት እዩ። ፍቕሪ ጥራይ ክህልወካ ኣለዎ፣ እምነት ከዓ ክህልወካ ኣለዎ ክልቴኻ ማለት እዩ። ኦነስት ከዓ ክህልወካ ኣለዎ። ግሉፅ ኮንካ ምዝራብ ማለት እዩ። እሱ ተሊካ እቲ ካልእ ኩሉ ይመፅእ እዩ ማለት እዩ። ይጠሪ፣ ካልእ ደይጠሪ ይኩንን። ናይ ብሓቂ። I think ካብዚኣ ሓንቲ ነገር ክውስኸላ እንድሕር ኮይነ፣ ኩላህና ፎከስ ንገብርና ኣብ ፍቅሪ። ፍቅሪ ጥዑም እዩ እኮ፣ ፍቅሪ ጥዑም እዩ ማለት ሲ it's nice። መን ይፀልኦ ፍቅሪ? ግን ምስ ፍቅሪ ከዓኒ ናይ ምፅውዋር ዕቤት ለውጢ ክገብር ክኽእል ኣለዎ። ንፋቐር እኳ ኢና፣ ግን እቲ ሓንሳብ እንታይ ንኸውን ኣለና ምስልካ፣ ሓዴና ስኒ grow up ኣይገብርኒ፣ ኣይንዓቢና ኣለና። ነቲ ፍቅርስ ናብ ኔክስት ሌቨል ሲ ምስ ተተኽለ ስኒ ገረብ ኣይውፅን ዘሎ፣ ቆፅሊ ይውፅን ዘሎ፣ ፍረ ይውፅን እዩ ዘሎ፣ ኣይኩስኮስን እዩ ዘሎ፣ ኣይሰቲን እዩ ዘሎ። ከመይ ጌርካ ትኩስኩሶ ተስትዮ ሲ ክትፈልጥ ክትክእል ኣለካ። እቲ ናትካ ናይ መንጎኻ ላቭ ላንጉጅ ዝበሃል ሲ ክትረዳዳእ ክትክእል ኣለካ። ኣነ ብስራሕ መፅየ ሲ ንገዛ ክኣቱ ከለኹ ተሓጒሰ መፅየ፣ ከመይ ዝኣምሰለ ኣብ ስራሕ ፀኒሐስ ተደዊና እንድሕር ፀኒሓትንስ፣ ዋ ናተይ ሓጎስ ኣይኮንኩን መፅየ ክዕላ ዘለኒ። እንታይ ዳ ተረኺቡ? ደሓን ዲና? ኮፍ እስከ በሊ ገሊልካስ ቁሩብ ክትሰምዓ ክትክእል ኣለካ። ሽዑኡ ናታ ፀገም እንድሕር ሰሚዕካዮ እቲ ናትካ ሓጎስ ዘይተርፈካ፣ ኦረዲ ተሓጒስካ ኣለካ እኳ ዘንግር የብልካን። ንስኻ ግን ኣነ ዝርእዮ መብዛሕትኡ ሰብ ናቱ ሓጎስ ስምዓለይ ይብለካ። ኣንታ ግደፈኒ እንዶ ናተይ ሓዘን ኣለኒ። ሕጂ ሲ ኣብኡታት I think ቴክኒክን ምዕባለ መፅሓፍቲ ናይ ምንባብ፣ ነቲ ዘለካ ህይወት ናይ ምምዕባል፣ ኤክሰርሳይዝ ምዝውታር ከምኡታት ሲ የድልየና ኢለ ይሓስብ ኣነ ማለት እዩ። ና ፅቡቅ ኣለካ። I think እንታይ ኣሎ ከዓ ከምዚ ሓደ ድበሎ፣ ሓዳር ወይ ፍቅሪ ከምዚ ፊየሪ ብሓፂሩ ክትኩስኩሶ ኣለካ፣ ቀፃሊ ክትኩስኩሶ ኣለካ ክቅፅል እንተኮይኑ። ሓንሳብ ጠጠው ተቢልካዮ ሓርር እዩ ማለት እዩ። So ሓንሳብ ሓንሳብ እንታይ ኣለና፣ እቲ መጀመርያ ክንጅምር ከለና ንፋቀር፣ ንፋቶ ገለመለ፣ ዳሕራይ ግን ክትቅፅሎ ክትክእል ኣለካ። ከምኡ ክቅፅል ክኽእል ኣለዎ ማለተይ ሲ። እቲ ክቅፅል ክብል ከለኹ ቆልዑ ምስ መፀ እቲ ፕራዮሪቲ ገለ ይቕየር እንድዩ፣ ቁሩብ ቢዚ ትኸውን ኢኻ ማለተይ ሲ፣ ግን ስቲል በቲ ድከኣለካ ክትገብር ኣለካ ማለት እዩ። ናይ ብሓቂ ዋላ ምስ ቁም ነገር ሳሚ ሓውና። It's not joke ትብላ ኣላ ሄለን ሓፍትና፣ የቐንየልና። ናይ ብሓቂ ሓዳር ቀሊል ነገር ኣይኮነን። ኣቦታትና ብሉ ከቢድኒ ኢልካ ደይተውርዶ ጾር እዩ ይብል። ስለዚ ተሓጋጊዝካ ተረዳዲእካ እትኸደ እዩ። ቅድሚ ሓዳር እዩ ግን ከዓ ክትፈልጦ ዘለካ፣ ሓዳር ምስ መፅኹ ከርክበሉ እየ ዝበሃል ኣይኮነን። ቅድሚኡ ሰሪሕካሉ ናብቲ ሓዳር ክትኣቱ ከለካ ከዓ እቲ ጠጢሑ ፀንሓካ እቲ ባይታ እሞ የቐንየልና። ቀጠባዊ ውሕስነት ንክህልወና ኸ እንታይ ኢና ክንገብር ዘለና? ንዕኡ ንክንፈልጥን ንክንርዳእን ሲ ከቀራርበና ክሕግዘና ዝኽእል ኣሎ ድዩ ዝኾነ ሕግታት? ያ፣ ኩሉ ግዜ እንታይ ኣሎ እቲ ከም ኣብ መፃምድቲ ተኮይኑ ድዩ ዋላ እዚ ኩሉ ሕጂ ንምንታይ እዩ ዝምልከት፣ ንመፃምድቲ ዋላ ንሲንግል እውን ክኸውን ይኽእል እንዲ። ኩሉ ግዜ እንታይ ክህልወካ ኣለዎ፣ ከምዚ people without vision perish ዝበሃል ዘሎ፣ ጎል ክህልወካ ኣለዎ ኣብ ሂወት፣ ኦብጀክቲቭ ክህልወካ ኣለዎ ከምዚ ዝበልናዮ። ኦብጀክቲቭ ሕጂ እንታይ ክኸውን ይኽእል? ከምዚ ንኣብነት ዓንተወይ እንታይ ይብል ነይረ፣ መብዛሕትኡ ግዜ ሃብቲ ናይ ወዲ ሰብ ኣብ ምንታይ ኣብዚ ዓዲ እቲ ናቹራሊ እቲ ዴሞግራፊክ ክትሪኦ ከለካ ኣብ ገዛ ኢለ ነይረ። እቲ መጀመርያ እንታይ ትጅምር ኣብዚ ዓዲ እቲ ኣድቫንቴጅ ደሓን እዩ፣ ፅቡቅ እዩ ማለት እዩ። እቲ ዲፖዚት ጌርካ ካብ ባንኪ እቲ 90% ወይ 95 እውን ገይሮሞ ነይሮም። I don't know, some banks ኣይገብርዎንን። ገዛ ናትካ ግበር ማለት እዩ። ገዛ እንታይ ከም ዝድበልኮ ምስ ግዜ ሃብትኻ ኣብ ገዛ እዩ። እቲ ምስ ከፈልክ እቲ ክራይ ገዛ ኢኻ ትኸፍሎ ዘለካ፣ ኣብ መወዳእታ እቲ ሞርጌጅ ናትካ ኸውን ማለት እዩ። ሕጂ እዚ ሃብትኻ ሓደ ቀዳማይ ትገብሮ ዘለካ ማለት እዩ። ካልኣይ ባጀት ክትገብር ክትክእል ኣለካ። ቢካዝ ባጀት ምግባር እንታይ ማለት እዩ? እቲ ፋይናንሻል ናትካ ጥዕና ትፈልጦ ኣለካ። ኣበይ ጎድል ኣሎ፣ ከምቲ ዓንተወይ ሳሚ ድበሎ ሾፒንግ ክትገዝእ ከለካ እንድሕር ድጓሓፍ ኮይኑ ኣብኡ ተጉድል፣ ወይ ከምዚ ንኣብነት ኣብ ደይጠቅም ነገራት ትፍእ ተለካ ገንዘብካ ኣብኡ ተጉድል። ሕጂ እንታይ እቲ ጥዕና ናይ ፋይናንሻል ናትካ ባጀቲንግ ክህልወካ ክኽእል ኣለዎ። ተኽኢልካ ከዓ ካብ ዕዳ ክትወፅእ ክትክእል ኣለካ። ዕዳ ክንብል ከለና ሕጂ ክልተ ዓይነት ዕዳ ኣሎ። መብዛሕትኡ ሰብ ሕጂ ንሕና እንታይ ኣለና፣ ብኤርትራ ድመፀና ከምዚ ዕዳ ኩሉ ግዜ ሕማቅ፣ ኩሉ ዕዳ ሕማቅ እዩ ዝመስለና። ሕጂ ንኣብነት ሓረስታይ ኣሎ ንበል፣ ሓደ ገንዘብ ካብ ባንክ ተለቂሑ ትራክተር ይገዝእ። እታ ትራክተር ሕጂ ሓሪሳ ገንዘብ ከተምፅያ ማለት እዩ። እስካ ኣለካ እዚ ሕጂ ፅቡቅ ዕዳ እዩ ዝበሃል፣ ፕሮዳክቲቭ ዕዳ ልቓሕ። ከምዚ ንኣብነት ወይ ገዛ ሪል ስቴት ምሽ ትገብር፣ ሪል ስቴት ካሽ ፍሎው ኣለዎ፣ ናቱ ኣታዊታት ኣለዎ። እቲ ክራይ ገዛ ከፍሉልካ ይኸፍሉ እቶም ተኻረይቲ። እቲ ሕጂ እሱ ጥቡቅ ዕዳ እዩ ማለት ቢካዝ እቲ ካብ ባንክ ወሲድካ ኢኻ ትወስዶ ዘለካ። ሕማቅ ዕዳ ክንብል ከለና ሕጂ ክሬዲት ካርድ ማለት እዩ። ክትጥንቀቕ ኣለካ ክሬዲት ካርድ ኮዝ እቲ ክሬዲት ካርድ APR 21% እዩ። ኩሉ ግዜ እንታይ ክትርድኦ ኣለካ፣ ኮምፓውንድድ ኢንትረስት ዝበሃል ኣሎ። ሕጂ ንሱ እንታይ እዩ? ኢንቨስት ክትገብር ከለካ ንፌቨር ናትካ እዩ። ሃይ ሪተርን ምስ ግዜ ፅቡቅ እዩ ናባኻ። ዕዳ ክትወስድ ከለካ is the opposite way ማለት እዩ። እቲ ሎው ኦፍ ናቱ እቲ ግራቪቲ ኦፖዚት ሳይድ እዩ። ዕዳ ምስ ወሰድካ ሽዑ እንታይ ዝገብረካ? ይሃስየካ ማለት እዩ። ሞር ዕዳ ዕዳ እትዮም ሽዑ እቲ ከም ደይ ትኸፍሎ ትኸውን ኣብቲ ክሬዲት ካርድ ማለት እዩ። ተኽኢልካ ናይ ክሬዲት ካርድ ዕዳ ተለካ ቀዳማይ ንሱ ምኽፋል ማለት እዩ፣ ደይ ኣኪሙሌት ደይ ምግባር። ኣንቶ እንታይ ኢለ ነይረ? እቲ ፋይናንሻል ጎልካ ኣገዳሲ እዩ ቢካዝ ብደይ ፋይናንሻል ጎል ናበይካ ክትከይድ? እንታይ መደብካ? ገዛ ክትገዝእ ከም ትበልናዮ ሆሊደይ ድዩ ክህልወካ ክኽእል ኣለዎ። ኩሉ ግዜ ከዓ ከም ሴቪንግ ኣን ኢመርጀንሲ ክህልወካ ክኽእል ኣለዎ። ንኣብነት ናይ 6 ወርሒ ክራይ ገዛ ድዩ ወይ ናይ ሞርጌጅ ድዩ ፅቡቅ እዩ ምህላው ማለት እዩ ነቲ ጎል ናትካ። ከምዚ ድበልናዮ ስራሕ ጠጠው ክትብል ትኽእል፣ ገለ ክትክእል፣ ቁሩብ ሪካቨሪ የድልየካ እዩ። ንኣብነት ስራሕ ጠጠው ተይልካስ 6 ወርሒ ሲ ቁሩብ ከምዚ ፍሌክስ ክትከውን ትኽእል ክሳብ ትደሊ ነቲ ካልኣይ ስራሕ ክሳብ ትረክብ። ኢመርጀንሲ ፋንድ ክህልወካ ክእል ኣለዎ፣ ኢመርጀንሲ ዝኾነ ነገር ማለት እዩ። ፕላን ምግባር ከዓ ፅቡቅ እዩ። ከምዚ ዓብ ነገር ክትገዝእ ከለካ ምስ በዓልቲ ቤትካ ንኣብነት ማኪና ድዩ ከበይ ትሕሸና፣ እንታይ ሓይሽ፣ ቆልዑ ሰለስተ ተለውናስ SUV ዶ ዕብይ ዝበለት ዶ፣ ከዚ ሆሊደይ ርሕቅ ዝበለ ቦታ ክትከይድ ከለካ ንብረት እቲ ፕላን ምግባር ፅቡቅ እዩ። ከምዚ ዓብ ፐርቸስ ነገራት ክትገዝእ ከለካ ከምዚ ገዛ፣ ማኪና and so on። And ካልእ ድማ ብዙሕ ደይ ንዛረበላ ነገር ኣላ፣ ጦሮታ። ኣብዚ ዓዲ ሕጂ ጦሮታ ብጣዕሚ እዮም ብንእሽቶ እዮም ዝጅምሮ ቢካዝ እንታይ ኢምፖርታንት እዩ ኣብቲ ታይም ቫልዩ ኦፍ ማኒ ይብልዎ ፋይናንስ። ኣብነት ሕጂ ተጀሚርካዮ ምስ ግዜ ዝኾን ነገር እንዳበዝሐ እዩ ዝመፅእ። ከምዚ ሓደ ግዜ ዝዝክሩ ተኾንኩም ኣብቲ ላስት ምስ ተዛረብና 6 ቅርሺ ኤቭሪደይ ሴቭ ተጌርኩም ሲ ኣብ 30 ዓመት ድዩ ኣብ ገለገለ ሲ 10% ድዩ 12% ወሊድኩም ሲ ሚልዮንን ገለና ኢለ ነይረ ተወሊዳ ማለት እዩ። ሕጂ እንታይ ክብል ደልየ፣ ሳምታይምስ ንሕና ሞር ነናኣእሶ ኢና እቲ ናይ ኮምፓውንዲንግ ብዙሕ ኣንደርስታንዲንግ ስለ ደይብልና ማለት እዩ። ሕጂ ንሱ ክንርድኦ ኣለና። ኩሉ ግዜ ምሻሎ እቲ ሪታየርመንት ሴቭ ክንገብር ኣለና ንመፅአ ማለት እዩ። ኩሉ ግዜ ምስ ኣብዚ ሪታየርመንት ምስ ስራሕ ኣሎ እንድዩ፣ ኮንስትራክት ክኸውን እዩ ምስ ስራሕ። So just ረኣዮ ኣበይ ሴፍ ኢንቨስት ኮይኑ ኣሎ፣ ተዓዘቦ፣ ፍለጦ፣ ረኣዮ ክንደይ ኣለካ፣ ክንደይ ክህልወካ። ኩሉ ግዜ ኣብቲ ፕላትፎርም ምስ ኣተኻ ይነግረካ እዩ ፎርካስት ክንደዚ ክንደዚ ግሮው ተገይሩ ክንደዚ ክኸውን እዩ። So just get to know it። ተገደሰሉ። ንሕና ናቹራሊ ንግደሰሉ ኢና፣ እዞም ዓዲ ግን ሞር ግደሰሉ እዮም። ሓንቲ ከዓ ብሓፂሩ live below your means ማለት ሲ ከምዚ ዓንተ ወይ እንታይ ኢለ ነይረ ቅድሚ ዘረባ ቅድሚ ላይቭ ምኻድና፣ እቲ ዲዛየር ናትካ ሲ ብሂወት ተጉዲልካ ሕጉስ ክትከውን ትኽእል። እቲ ቀንዲ ናትና እቲ ደድልየና ነገራት ክጎድል ቁርብ ተጉዲልና ሕጉሳት እውን ንኸውን ኢና። ኮስታይ ተሪኢኻዮ ደቂ ሰባት ሚሚክ ምግባር ተኽእሎ ኣለና። ኩሉ ግዜ ማኪና ተገዚኦም ማኪና ክትገዝእ ትደሊ፣ ንስኻ ግን በቲ ደለካ በቲ ዓቕምኻ ክትነብር ተኽኢልካ ሕጉስ ኢኻ ትኸውን። ኮምፔር ደይ ምግባር ምስ ካልእ ሰብ፣ በቲ ዓቕምኻ ትነብር፣ ሓዳርካ እውን ሕጉስ ኢኻ እኮ ትኸውን። ንኻልእ ሰብ ኣይትረአ፣ ናትካ ሂወት ርአ ጥራይ። And just simple ዝኾነ ላይፍ ተነይርካ I think እዞም ናይ ቀደም ፊሎሶፊ ፈሊጦሞ እዮም ነይሮም። እዚ እንታይ ዋላ ሃብታማት ከለዉ እንታይ ይገብሩ ነይሮም? እቲ ናቶም ሃብትስ ከም ደይ ናቶም ገይሮም ሪእዎ ነይሮም። ሕጂ ንምንታይ እዚ ነቲ ሓንጎሎም ትሬን ምግባር እዩ። እቲ ሂወት ምሻሉ ኦረዲ ሲ እንከለካስ ከም ደይብልካ ኖርማል ከም ኖርማል ክትነብር ማለት እዩ። ተኽኢልካ ከዓ እታ ፖይንት ክገብራ ተኽኢለ እቲ ሞርጌጅ ከዓ ተኽኢልካ ኤርሊ ምኽፋል ይብልዎ እንድዮም። ኣነ ግን እንታይ ድብል እቲ ኢንትረስት ሬት ረኣዮ። እቲ ኢንትረስት ሬት ኖርማል ተኮይኑ ኣይትኽፈሎ፣ ቀስ ኢልካ ክፈሎ ቢካዝ እቲ ገንዘብ ትልክሖ ኢኻ ዘለኻ። ኣብ መወዳእታ ከዓ እንታይ ከም ደለ እቲ ሄልት፣ ኩሉ ግዜ ፋይናንሻል ጥራይ ኢና ንዛረብ። እቲ ፋይናንሻል ኢንጆይ ክትገብሮ እውን ጥዕና ክህልወካ ኣለዎ። ጥዕናኻ እውን ረኣዮ፣ እንታይ የድልየካ፣ እንታይ መግቢ ትበልዕ። ምቁጣብ ጥራይ ኣይኮነን ኩሉ፣ ጥዕናኻ እውን ድሕር ከምዚ ዳሊ ላማ ደበለስ ደቂ ሰባት ሲ ሰርፕራይዝ ዝገብሩን እዮም ኢልካ ነብሶም ገዲፎም ሲ ንነብሶም ገዲፎም ሲ ብዙሕ ሰርሑ እሞ ሽዑ ጥዕና ምስ ሰኣኑ ሲ እቲ ኩሉ ዝሰርሖስ ንጥዕናኦም ይኸፍልዎ እሞ ኣይ ጥዕና ኣይ ገንዘብ ረኽቡ ኢሉ ሽዑ። እንታይ ኩሉ ግዜ እቲ ፕራዮሪቲ ፅቡቅ እዩ። ነቲ ጥዕናኻ look after ምግባር፣ at the same time ከዓ ባጀት ምግባር ማለት እዩ። እታ ላስት ክብላ ደሊ እንታይ፣ ኢንሹራንስ። ኢንሹራንስ ሕጂ ንሕና ኩሉ ግዜ ብዙሕ ኣይንግደሰሉ ኢና፣ ግን ኢንሹራንስ ከም ዝድበልኮ ሪስክ ትራንስፈር እዩ። ኣነ እቲ ሪስክ እንድሕር ደልየለዮ ነቲ ኢንሹራንስ ካምፓኒ ቦ ማለት እዩ። ሕጂ ደቅኻ እውን ወይ እቲ ሞርጌጅካ እንድሕር ድኾን ነገር ኣጋጢሙ እቲ ሞርጌጅካ ከፍሉልካ ማለት እዩ። ኣትሊስት እቶም ደቅኻስ ዕዳ የብሎምን። ንስኻ እንድሕር ኣብዛ ዓለም ተፈሊኻ ብድኾነ ኮይኑ እቲ ፕሪሚየም ብዙሕ ኣይኮነን። ናይ ሰበይትኻ ናትካን ትገብሮ ምሽ፣ ድሕር ድኾነ ኣጋጢሙ ኣይፍለጥን፣ ናይዛ ዓለም ኣይጋጥምን እዩ፣ ግን ኣንሰርተንቲ እቲ ሪስክ ናባኻ ተርሕቆ ማለት እዩ። እዚ ሕጂ ኩሉ ግዜ እቲ ሪስክ ምርሓቅ እንታይ ፕሪሚየም ይሓትት እዩ። 20 ፓውንድ ድዩ 15 ፓውንድ ከከምቲ ንኣብነት እቲ ገዛ ክቡር ተኮይኑ ይበዝሕ ማለት እዩ። ናይ 150,000 ተኮይኑ ግን ትሕቲ 20 ፓውንድ እዩ። እቲ ሪስክ እንታይ ብኡ ጌርካ ተልግሶ ኣለካ ማለት እዩ። ደቅኻ ከዓ ንዓኻ እውን ፒስ ኦፍ ማይንድ ድሕር ድኾነ ኣጋጢሙ እቶም ደቅኻ ማለት እቲ ኢንሹራንስ ነቲ ሞርጌጅ ተሪፉ ዘሎ ይኸፍለሎም ማለት እዩ። ንዚአን እንተጌርካ I think you'll be ፅቡቅ ክህልወካ ይኽእል እየ ድብል ኣነ ብናተይ ማለት እዩ። Thank you ዓወታ። ክሬዲት ካርድ፣ ናብታ ክሬዲት ካርድ ምልስ ክብል፣ ምክንያቱ ኣብ ሕብረተሰብና ዋላ ኣነ እውን ፅንሕ ኢለ ምስ ተረዳእኒ እምበር ኖ የፍርሓኒ ነይሩ። ግን ክሬዲት ካርድ እውን ዋላ እኳ እቲ ናቱ ጉድኣት እኳ እንድሕር ይሃልዎ ደኣ እምበር ፅቡቅ ናቱ ከዓ ኣለዎ። እስካብ ኣብ ንእሽተይ ግልፅ ኣብለና፣ ምክንያቱ ዝበዝሕ ሕብረተሰብና ንክሬዲት ካርድ ኣይገዝእን እዩ፣ ኢንቨስት ኣይገብርን እዩ። ግን ንብዙሕ ከዓ ሆሊደይ ክትከይድ ዲኻ ካሽ ኣብ ዘይህልወልካ ወይ እውን ንሴፍቲ እውን ውሕስነት እውን ኣለዎ መስለኒ ብክሬዲት ካርድ ገዛእካ። ኣብኣ እስከ ንእሽተይ ብዛዕባ ክሬዲት ካርድ እቲ ናቱ ኮንስ ን ፕሮስ እንድሕር ነጊርካና ዓወት ሓወይ። ክሬዲት ካርድ ሕጂ ፅቡቅ እዩ ከምዚ ድበልና ዓንቶይ። ንኣብነት ከምዚ ኢመርጀንሲ ተድሊካ ግን ትፈልጥ ተለካ ንኣብነት ክመፀካ ምኳኑ ገንዘብ ንሽዑ ትጥቀመሉ ትኽእል ኢኻ። ንኣብነት 800 ድዩ ገለ ተድሊካ ሓደ ፅቡቅ እዩ፣ ኢመርጀንሲ ክትጥቀመሉ ፅቡቅ እዩ። ዳሕራይ ግን ንኣብነት እንድሕር እቲ ኢመርጀንሲ ግዜኡ ደይ ከፊልካዮ ግን ከምዚ ድበልና እቲ ኢንትረስት ሬት ናይ ክሬዲት ካርድ ተሪኽዮ ብጣዕሚ ብዙሕ እዩ። ሕጂ እንታይ ማለት እየ፣ ዲስትሮይ እውን ክገብረካ። ሕጂ እንታይ ክትጥንቀቕ ኣለካ ኣብ ክሬዲት ካርድ። ኣድቫንቴጅ ናቱ እንታይ፣ ኢመርጀንሲ የድልየካ እንተኮይኑ ፅቡቅ እዩ፣ እቲ ክሬዲት ሂስትሪ ናትካ እውን የማዕብሎ እዩ። ፕላስ ኦንላይን ክትከፍል ከለካ ከዓ ኢንሹራንስ ኣለካ ኣብ ክሬዲት ካርድ ክትከፍል ከለካ። ዋላ እውን ሕጂ ኣሜሪካን ኤክስፕረስ ተሊካ ብዙሕ ላክሹሪ ነገራት ኣለዎም። ኣብ ሆሊደይ ክትከይድ ከለካ ድዩ ገለመለ ብዙሕ ነገራት ኣለዎም፣ ኣድቫንቴጅ ኣለዎ። ኩሉ ክሬዲት ካርድ ሕጂ ሓደ ኣይኮነን እቲ ወይ ኮንስትራክት ዝኾነ፣ ግን ፅቡቅ ክሬዲት ካርድ ክትርድኦ ኣለካ። መጀመርያ እንታይ ተምሃሮ ከመይ እቲ ከምዚ ዝበልኩ ክትፈልጦ ኣለካ መጀመርያ ኣበይ ትጥቀመሉ። ዋንስ ምስ ፈለጥካ ግን ተጠቀመሉ። ሕጂ እታ ቀንዲ ኤዲኬት ግበሮ እቲ ነብስኻ ማለት እዩ። ከምቲ ዝበልናዮ ኦንላይን ክትገዝእ ከለካ ፕሮቴክሽን ኣለካ። ፈሊጥካ ክትገብር ከለካ እዚ ድኾን ነገር ክትገዝእ ከለካ ከዓ እቲ ክሬዲት ሂስትሪ ናትካ ቢልድ ትገብሮ ኣለካ፣ ኢመርጀንሲ እውን ጠቕመካ። ኦፖዚት ወይ ከዓ እንድሕር ደይ ከፊልካዮ ከዓ እቲ 21% ተኣኪቡ፣ ንኣብነት ክልተ እንድሕር ሚስ ጌርካ ኦልሞስት 40% ትኸውን ኣሎ። እተን ገንዘብ ዝወሰድካያንስ ኦልሞስት ፍርቀ ንኸዳ ኣለዋ። ከምኡ ተደሪብካ ኣርባዕተ ሓሙሽተ እንድሕር ከምኡ ጌርካስ ዳብል ክኸውን ኣሎ ማለት እዩ። ተረዳእዮ እሱ ማለት እዩ። እቲ ኣገባብ እንተተረዲእካዮ ጥቕሚ እውን ኣለዎ። ኣብዛ ናይ ክሬዲት ካርድ ዓወታ እንድሕር ተጋግየ ተርመን ትኽእል ኢኻ። እቲ ፕሮፋውንድ ሲስተም እዩ ነቲ ዝተረዶ ከም ዝበሎ ዓወት፣ ግን ክሳብ ክትገብሮ ትኽእል ኢኻ እቲ ተጠቀምካሉ at the end of the month ኩሉ ካብ ካርድኻ ካብቲ ዴቢት ካርድ ዳይሬክት ከም ዝወስድዎ ክትገብሮ ሰት ክትገብሮ ትኽእል ኢኻ። ሶ ደፍርህ የብልካን ብዙሕ ማለት እዩ። 1,000 ቅርሺ እንድሕር ኣነ ተጠቂመ እዛ ወርሒ እዚኣ ኣብ ኣካውንት ኣብቲ ዴቢት ካርድ ናተይ እንድሕር 10,000 ኣለኒ፣ ኤቭሪ ማንስ ደቲ ተጠቀምኩ ክወስድዎ እዮም ካብቲ ናተይ ዴቢት ካርድ። That's the best way to set it. ክሬዲት ካርድ እንድሕር ትወስድ ኮንካ ካብ ዴቢት ካርድ ናትካ at the end of the month ዳይሬክት ከም ዝወስድዎ ክትገብሮ ክትክእል ኢኻ፣ ምክንያቱ ይጠቕመካ። ፕላስ ነቲ ናትካ ክሬዲት ሂስትሪ የመሓሾ እዩ። ኣብ በዓል ሞርጌጅ ገለመላ ትከይድ ከለካ ክልተ ነገር ኣብ ዓዲ እንግሊዝ፣ I don't know ኣብ ኣሜሪካ፣ ግን ኣብ ዓዲ እንግሊዝ ነቲ ናትካ ክሬዲት ሂስትሪ ድሕር ብሪቲሽ ኮንካ ትመርፅ ኣለካ። እዚ ኤሌክትሮኒክ ኤሌክሽን ክመፅእ ከሎ ኤሌክት ትገብራ ክትመርፅ ኣለካ ካብቶም ደለው። ፕላስ ብክሬዲት ካርድ ብዙሕ ተጠቂምካ እንድሕር ትመልሶ ኮንካ ነቲ ናትካ ክሬዲት ሂስትሪ ፅቡቅ እዩ። ሞርጌጅ ገለመለ ትሓትት ከለካ ሞር ክስታይ ኣለካ። ኦረዲ ናይቲ ናይ ኢንሹራንስ ናይቲ ካርድ ጠቂሞ። ግን ኣነ ፐርሰናሊ ሕጂ ሰብ ኩሉ ክሬዲት ካርድ ተትጥቀም ይሓይሽ ይብል። ግን at the end of the month ከም ዝምለስ ክገብሮ ክእል ኣለዎ። ምክንያቱ ኩሉ እቲ ትገብሮ ትራንዚሽን ሰኪር እዩ ንዓኻ ማለት እዩ። ዴቢት ካርድ እንድሕር ወሲዶም ናትካ ሰሪቖምኻ ካብ ኣካውንትኻ ንክመልሱልካ ዘሎ ቻንስ is ከቢድ እዩ። ክሬዲት ካርድ ተኮይኑ ግን ሪጋርድለስ መን ሰሪቕዎ ሉዝ ኣይትገብርን ኢኻ ገንዘብካ። So ኣብኡታት እዩ እቲ ኣነ እንድሕር ቁሩብ ሳይ ኮይነ ናባኻ ገዲፈዮ ኣለኹ እዚ ሜዳ። Yeah, I think እንታይ ከዓ ፅቡቅ ኣላ፣ no፣ ፅቡቅ ኣላ ሓቂ። ኣነ እውን ከማይ እየ ዝገብር፣ ክሬዲት ካርድ ዝጥቀም እንደ ኣውቶሜት ገብረ ዝኾነ እንድሕር ወሲዳ ካብቲ ክሬዲት ካርድ ኣብታ ወርሒ ትኽፈል ማለት እዩ። ሕጂ ግን ከምዚ እንታይ ኢልና ነርና፣ ክሬዲት ካርድ ከምዚ ውሕስነት ኣለዎ ኢልና ነርና። ሕጂ እውን ኣብዚ ዓዲ ፓርላመንት ከፅድቆ ደልዮም ኣለዉ። እዚ ደቢት ካርድ እውን እንድሕር ከፊልካ እንድሕር ተሰሪቑ እቶም ባንክ ኮምፐንሴት ክገብሩኻ I think ፀድቕ ብሎ ነይሮም ኣብዚ ቀረባ ግዜ። So ደቢት ካርድ እውን ውሕስነት ክህልዎ እዩ እቶም ፓርላመንት ፑሽ ክገብርዎ ኣለዉ። ግርም፣ በለፀ። Yeah. ፅቡቅ። ክቡራት ተዓዘብትና፣ ከምቲ ዝበልናኩም ዝኾነ ሕቶ ወይ ርእይቶ እንድሕር ኣለኩም ናይ ቴሌፎን መስመርና ክፉት እዩ። ነዚ መደብ ሒዝናዮ ዘለና እውን ንብዙሕ መንእሰያት ክጠቅሞ ስለ ዝኽእል ኣብቲ ዘሎ ሶሻል ሚድያ ብፌስቡክን ብዩቱብን እውን ስለ ዘለና ሼር ግበርዎ ኢኹም። የቐንየልና። ናብ ሕቶይ ክምለስ እንድሕር ኮይነስ መቸም ግሉፅነት እንዲኻ ኢልካዮ፣ ናይ ብሓቂ ግልፂ ኮይንካ እንድሕር ደኣ ብዛዕባ ኣጠቓቕማ ገንዘብካ እንድሕር ደኣ ኣጥፋኢ ኮይንካ ሓሻሽ ኮይንካ እውን ነቲ ሰብሲ ናፃ ኮይንካ ክትነግሮ ኣለካ። ሓደ ሓደ ግዜ ክሬዲት ንዘለዎ፣ ልቓሕ ንዘለዎ ኣብ መፃምድቲ ክኣቱ ከሎ እንታይ ዓይነት ሽግራት እዩ ዘእትዎ? ቴሌፎን መስመር ኣለና እስከ። ሄሎ፣ ሄሎ። ሄሎ። እስከ ድምፅኻ ቁሩብ ውስኽ ኣብለና። ሰማዕና ኣለኹም? እወ፣ ሰምዓካ ኣለኹ ኣነ። ትሰምዕዎ ኣለኹም? Yeah. እወ፣ ንሰምዖ ኣለና። ኦኬ፣ ፅቡቅ። ብጣዕሚ እንዳመስገንኩም እየ ትገብርዎ ዘለኹም ኣበርክቶ። ንዓና ከዓ ብዙሕ ርድኢት ማለት እዩ። ብዝያዳ ከዓ ክንዲ ሰብና ማለት እዩ። ሕጂ ኣትሊስት ቁሩብ ባክግራውንድ ተሊካ ነቲ ናይ ፋይናንስ ነገር ክትርድኦ ትኽእል ዲኻ። ቶታሊ ተዘይሃሊካ ግን ብሓፂሩ ዋላ እቲ ናይ ሓዳር ድዩ ዋላ እቲ ናይ ማኔጅ ናይ ምግባር ገንዘብ ሲ ብዙሕ ርድኢት ዘለና ኮይኑ ኣይስምዓንን። ግን ሕጂ ከዓ ተቐንዲ መደወሊ ብዛዕባ ክሬዲት ካርድ ድዩ ካብ ልዓልኩም ሕጂ ኣነ እውን ኣብ ዓዲ እንግሊዝ እየ ዘለኹ። እወ። ዝበዝሕ ሲ ክሬዲት ካርድ ኢንተረስት ሬት ኣለዎ ክትመልሶ ከለኻ። ሕጂስ ላይክ ዋላ ባንክታት ክህቡኻ ከለዉ ሲ 19 ፐርሰንት፣ 20 ፐርሰንት ገለ ይብሉኻ። ሕጂ እቲ ነቲ ናትካ ክሬዲት ስኮር ደሊኻዮ ሕጂ ንኣብነት ስለ ዝተረፍ ግን ነቲ ናተይ ሂስትሪ ቢልድ ክገብሮ እንተኮይነስ እቲ ኢንተረስት ሬት ግን ይኽፍል ኣሎ። ነቲ ኢንተረስት ሬት ክገብሮ እንተኮይነስ ይኸስር ድዮ ዘሎ ናይቲ ትኸፍሎ ዘሎ ኢንተረስት ሬት ግን እዚኣ ሕጂ ትምልሰልና ማለት እዩ። ወይስ ገለገለ ኣለዉ ኮንፈር ማለት እዩ። ግን እታ ናይ መጀመርያ እዚኣ ዝሓለፍካያ ግን ብድሕሪኡ ኢንተረስት ሬት ዓወታ ሰሚዕካያ ኣለኻ ዲኻ? ሕቶ? ትደግምለይ፣ ቁሩብ ቋረፅ ነይሩ። ክሳብ ኩላ ሓዝኩን። Yeah. እንታይ ዝብል ዘሎ ክሬዲት ካርድ ኣለካ፣ እቲ ናቱ ኢንትረስት ሲ ድገመለይ። ሄሎ፣ ኣለኻ ዲኻ? እስከ ድገመለይ ሕቶኻ። ሕጂ እዞም ባንክታት ይሰዱልካ እዮም ሌተር ማለት እዩ። እወ። ንስኻ ኤሊጂብል ኢኻ ክሬዲት ካርድ ይብሉኻ። እወ። ሕጂ ኣነ እቲ ሌተር ምስ ኣንበብክዎ ከዓ እታ ናይ መጀመርያ ዕድል ናጻ ይብሉኻ። ንኣብነት ሕጂ ፔይፓል እየ ዝጥቀም ዋላ ባንክ ባርክሌይን ገለ ማለት ናይ ዓዲ ማለት ናይ ዓዲ እዩ። ሕጂ ንመፈተኒ ዝህቡኻ እታ ቀዳመይቲ ፍርቓ ይብሉኻ እዮም። ዋላ ፔይፓል እውን ኣሎ። ንሳ ምስ ሓለፍካያ ግን ድሕሪኡ 30 ፐርሰንት ክትከፍል ኣለካ ይብሉኻ። ሕጂ ዋን ቻንስ እዮም ዝህቡኻ ዘለዉ። ድሕሪ ዘሎ ግን 90 ፐርሰንት ወይ 21 ፐርሰንት ኢኻ ትኸፍሎ ዘለኻ። ንኣብነት 1000 ተለቂሕካ 1200 ጌርካ ኢኻ ክትመልሶ ዘለኻ ማለት እዩ። ሕጂ እቲ 200 ግን ኢንተረስት ሬት ሞር ኢኻ ተብል ዘለኻ ማለት ኣድሊካ ኣይኮነን። ንስኻ ግን ክሬዲት ክሬዲት ስኮርካ ክመሓየሽ ትፅዕር ዘለኻ። ሕጂ ዘይብል ድሕሪ ትልቃዕ ዘየለካ ኮይኑ ገንዘብ ሃሊካ ሴቪንግ ዝኾነ እዚ ዴቢት ካርድ እያ ወለድ ኣይትኸፍልን ኢኻ ዘለኻ፣ ግን በቲ ወለድ ትኸፍሎ ዘለኻ ኢኻ ነቲ ክሬዲት ስኮር ንስኻ ተመሓይሾ ዘለኻ። ሕጂ ፍሪ ክሬዲት ካርድ የለን ኮይኑ ይስማዓኒ። ምናልባት ኣነ ዘይፈለጥኩዎ ክህሉ ይኽእል። ኦኬ፣ ዓወታ፣ ሰሚዕካዮ እንድሕር ኮንካ እንታይ ዝብል ዘሎ፣ ብዙሕ ግዜ ኣነ ፉል ታይም ስለ ዝሰርሕ ሲ ይሰዱለይ እዮም ኤሊጂብል ኢኻ ንክሬዲት ካርድ። ግን እንድሕር ናይ 1,000 ቅርሺ ሂቦምኻሲ 1,200 ናይ ኢንትረስት ኢኻ ትኸፍል ዘለኻ። ስለዚ ንምንታይ እዩ ዘድሊ? ነቲ ክሬዲት ስኮር ክትዕብዮ ኢልካ ዲኻ ነቲ ክሬዲት ካርድ ክተውፅኦ ዘለካ? ደቢት እንተለካሲ በቲ ደቢት ጥራይ ደይ ትጥቀም እዩ ዝብል ዘሎ ሓውና። Yeah, no፣ ፅቡቅቲ ፖይንት እያ። ኩሉ ግዜ እንታይ ኣሎ፣ ክሬዲት ካርድ ካምፓኒ ንዓኻ እንታይ ደሊኻ ፌል ክትገብር እሞ that's how they make money። ከም እቲ ቢዝነስ ሞደል እንታይ እዩ? ንስኻ እንድሕር ዲፎልት ጌርካ ኣብታ ካልኣይቲ 20% ኢኻ ትኸፍሉ ዘለኻ። ሕጂ ንዓኻ ካች እዩ። Yes፣ ፅቡቅቲ ፖይንት እያ። I think እንታይ ድዩ፣ ደቢት ካርድ ጌርካ እውን እቲ ክሬዲት ሂስትሪ እውን ቢልድ፣ ማኪና ብኡ ትገዝእ ትኽኢልካ። እቲ ቀንዲ እኮ እቲ ኣክቲቪቲ እዮም ዝደልዩ፣ እቲ ትራስት ማለት እዩ። ትራስት ወርዚ ኢኻ ንስኻ ትመልስ ኢኻ እምበር፣ ኣነ ሕጂ ክሬዲት ካርድ ብዙሕ ኣይነበረንን። ብናተይ ክብሎ ከለኹ ክሬዲት ካርድ ብዙሕ ኣይጥቀምን እየ፣ ብጣዕሚ ኣቮይድ ድገብሮ። ክልቃሕ ከለኹ ግን ድኾን ነገር ኣፀጊብኒ ይፈልጥኒ። እቲ ክትልቃሕ ከለኻ እንታይ እቲ ቀንዲ፣ ሞርጌጅ ንኣብነት እቲ ቀንዲ እቲ ኢንካምካ እዩ። ክንደይ ተእቱ ታይምስ 5 ወይ ታይምስ 4.5 ወይ 4 ማለት እዩ። ሎወስት ካና 20,000 ተእቱ ኮንካ ማለት እዩ። ክሳብ ካብ 100 ክቡሃ ክእሉ እዮም። 80፣ ካብ 80 ክሳብ 100 ክትልቃሕ ትኽእል ኢኻ ማለት እዩ። ሕጂ እሱ እዩ እቲ ኢንካምካ እዮም ቀንዲ ድግደሱ፣ እቲ ዲፖዚት ከዓ እሱ ምስኡ ተእትወሉ ማለት እዩ። ሕጂ ከምዚ ድበልከ፣ yes, I think ብደቢት ካርድ ተጠቀም። ኣንለስ ተድሊ፣ ከምቲ ድበልኩ ዓንት ወይ ኣንለስ ኣገዳሲ ተኮይኑ እቲ ክሬዲት ካርድ ኣነ ብዙሕ ረከመንድ ይገብሮ እየ። ከምዚ ድበልናዮ ከዓ ዓንት ወይ ኦቶሜት ግበሮ፣ ፌል ኣይትግበር። እንድሕር ርዳእካ ኣሎ ንስኻ ከምዚ ሕጂ ተረድኦ እዩ ዝመስል። So ተተረዲእካ ተወሲድካዮ ኦቶሜት ግበሮ በቲ ምለሶ። So ዲፎልት ትገብር እንዳደላ ወርሒ ኦረዲስ ክትከፍሉ ኢኻ። So ንሶም ሕጂ ንመን እዮም ድደልዩ ዘለዉ? ነቶም ወርሒ ከይከፈሉ ድኸዱ 20% እንዳገበሩ፣ ኔክስት ወርሒ ከዓ ሚስ ተገይሮም 40ን ገለን ፐርሰንት ትኸውን። ኮምፓውንድድ እዩ ግን 20% ዳሕራይ 20 ጥራይ ኣይኮነን፣ እንዳወሰኸ እንዳወሰኸ እዩ ድኸይድ። 40 ድማ ሽዑ 80 እዩ ድኸውን ማለት እዩ። ሕጂ ኣብዚኣ ዓወት እንታይ ኣምሲልካ ኣነ ቀላል ክትርድኦ ምንታን፣ ያ ክሬዲት ካርድ ወሲድካዮ ስኒ ያ 20% ፌል ተጌርካ ማለት እንድሕር ደይመሊስካዮ ኣብቲ ዝተባሃለካ ግዜ ኢኻ ትኸፍሎ እምበረይ እንድሕር እቲ ገንዘብ ካብቲ ናትካ ባንክ እንድሕር ወስድዎ ኣለዉ there's no 20% ፔኒ ትኸፍል ኒኻ። እዚኣ ሓዛ ኣረድዮ ክትርድኦ ኣሎ ነዚ ሓውና ማለት እዩ። ፅቡቅ ኣለኻ። እቲ ዝብሉኻ እንድሕር ፌል እንድሕር ደይከፊልካዮ ኣብ ሰዓቱ ኢኻ 20% ትኸፍል። ኣብ ሰዓቱ ስጋብ ዝተኸፍለ ካብቲ ናትካ ዳይሬክት ደቢት ድሕር ሰትኣፕ ጌርካዮ ናብኡ at the end of the month ዝኽፈል ገንዘብ ድሕር ኣለካ 5 ሳንቲም ኣይወስዱን እዮም ካብታ ናትካ ገንዘብ። እዚኣ ከስምረላ ኣለዎ ማለት እዩ። ድሕር ተጋግየ ኣርመኒ ብዚኣ ዓወት፣ ኣነ ብኸማ ሰርሕ። ዲፎልት ምባል እኮ ሳያ ዲፎልት ማለት እኮ ኣብታ ንዓና ከማን ከቢዳትና እኮ ኣብዚ ሓትና ፀኒሕና። እወ ሰማዕካ ኣለኹ። ሳሚ፣ ሳሚኤል። እወ እወ። ወይ ናይ ሞርጌጅ ክኸውን ይኽእል ወይ ገለ ዕብይ ዝበለ ኢንቨስትመንት ትገብር ተኮይንካ ዝኾነ ክሬዲት ሂስትሪ ተዘይሃሊካ ዝብል ደረጃ ግን ካብዚ ዝውዕል ዘሎ ሲ ዋላ ዘይተሰዶ ፍሪ ኢንተረስት ሬት ኣሎ ድዩ ኣብ ዓዲ እንግሊዝ ኣሎ። ሕጂ ዋላ እንታይ ዋላ ነቲ ባጀት ማኔጅ ክገብሮ ዋላ ወፃኢታት ግን ሕጂ ፍሪ ኢንተረስት ዝኾነ ዝሪኦ ናይ ክስታይ መጀመርያ ኮፈር ይህቡኻ ፍሪ ይብሉኻ። ድሕሪኡ ዘሎ ክትጥቀም ተኮይንካ ግን ፍሪ እቲ ካብ ዝረኣኹስ ካብ 1,000 ክሳብ 1,200 ፍሪ ይህቡኻ። ሕጂ እዚኣ ምስ ሓለፍካዮ ግን ብድሕሪኡ ግን ኢንተረስት ሬት ክከፍሉኻ። ሕጂ ፍሪ ናይ ምንታይ ዓይናይ ማለት እዩ ኣሎ ማለት እዩ ዝሓለፍ ዘለና ማለት እዩ። ሰሚዕኩሞ ዲኹም ዋላ ክደግመልኩም? ተተብረልና ፅቡቅ ነይሩ። ድገምልና ብህልና ወዚያለ። ሕጂ እንታይ ዝብል ዘሎ ፍሪ ኢንትረስት ዝኾነ ክሬዲት ካርድ ኣሎ ድዩ? እተን ዝበዝሓ ውሕድ ዝኾነ 1,000 ክሳብ 2,000 ዘለዎ፣ ካብኡ ንላዕሊ እንተኮይኑ ግን ፍሪ ኢንትረስት ናይ ግድንሲ ክትከፍል ኣለካ። እቲ እንታይ ኢንትረስት እዩ ዝብል ዘሎ? ፍሪ ኢንትረስት ዝኾነ ክሬዲት ካርድ ኣለዋ ድዩ ወይስ? I think ዓወት ብገይሩ ክምልሳ እዩ፣ ግን ኣነ ቀልል ዝበለ ምንታን ክትርድኦ ማለት እዩ። ኣነ ኖርማል ሰብ ስለ ዝኾንኩ ብናይ ኖርማል ሰብ ክዛረቦ ማለት እዩ። ማለት ቴክኒካል ኣይኮንኩን ማለት እዩ ከም ዓወት። ሕጂ እቲ ኢንተረስት ሬት ዝብል ዘሎ ናይቲ ካብቲ ፌል ምስ ገበርካ ትኸፍሎ ኢንተረስት ሬት እዩ። ድኾነ ሰርቪስ ግን ክትከፍለሉ ኢኻ። ናይ ሰርቪስ ዴቢት ካርድ ይኹን ክሬዲት ካርድ ይኹን ድኾነ ናይ ባንክ እንድሕር ኣሎ፣ ናይ ሰርቪስ ቻርጅ ዝበሃል ኣብ ወርሓዊ ድኽፈል ኣሎ። እዚ ኖርማል ዝኾነ ነገር ትኸፍለሉ እዩ። ግን እቲ እስኻ ክሬዲት ካርድ ወሲድካዮ ስኒ እንድሕር ምስቲ ባንክኻ ኣተሓሒዝካዮ at the end of ደሞዘይ ምስ ኣተወ እቲ ገንዘብ ከም ዝወስድዎ እንድሕር ሂብካዮም ኢንተረስት ኣየኽፍሉኻን እዮም። ፌል ተጌርካ ግን ደፊኒትሊ ከምዛ ዕላማ እያ። እንድሕር ፌል ጌርካ እንድሕር ሰትኣፕ ደይገቢርካዮ፣ እንድሕር ሰኢልካ ወሲድካዮ ገንዘብ እሶም ኣይነግሩኻን እዮም ሰትኣፕ ግበሮ ኢሎም። እሳ እንዳ ቢዝነሶም ፌል ክትገብር እያ እኮ፣ ምንታን ክትወድቕ እኳ እታ ናቶም ዕላማ። እንድሕር ካይከፈልካዮ ሓሊፍካዮ ሽዓ እዮም ዝረኽቡኻ። እሳ እታ ቀንዲ ኣታዊኦም ማለት እዩ። ሓንሳብ ሒዞምኻ ከዓ ኣይገድፉኻን እዮም። ሕጂ ክትርድኦ ዘለዋ ሲ እቲ ኢንተረስት ሬት ድብል ዘሎ ስኒ እንድሕር ደይከፊልካዮ ኣብ ሰዓት እዩ። ኣነ ብኸምኡ እየ ዝፈልጣ። ዓወት ከዓ እንድሕር ተብርሃልና ክኢልካ ማለት እዩ። ፅቡቅ ኣላ ና ትኽክል። ኩሉ ግዜ ሓንቲ እንታይ ኣሎ መሲልካ፣ እቲ ክሬዲት ካርድ ኩሉ ግዜ ተርምስ ን ኮንዲሽን ኣሎ፣ ክተንብቦ ኣለካ። ኩሉ ክሬዲት ካርድ ሓደ ኣይኮነን። ገሊኦም ናይ 3 ወርሒ ፍሪ ኢንትረስት ዝህቡካ እዮም። 3 ወርሒ ክትጥቀመሉ ትኽእል ኢኻ ክሳብ፣ ግን ኩሉ ግዜ እንታይ እቲ ሊሚቴሽን ኣሎ። መጀመርያ ክሬዲት ካርድ ክትወስድ ከለካ ክሳብ 800 ገለ እዮም ዝህቡካ። ካብኡ ቢልድ ምስ ገበሩካ፣ ትራስት ምስ ገበሩካ እዮም ክዕብዩልካ ዝኽእሉ እቲ ማለት እዩ። ሕጂ ኩሉ ከከምቲ ተርምስ ን ኮንዲሽን ማለት እዩ፣ ከከምታ ናይ ባንክ እዩ፣ ከተንብቦ ኣለካ ማለት እዩ። ንሶም ከዓ እንታይ እዮም ዝገብሮ፣ ኮነ ኢሎም የንውሕዎ ምሽ ሰብ ከየንብቦ፣ ሽዑ ካች ይህቡካ፣ ኣብኡ ይሕዙካ ማለት እዩ። ሕጂ እንታይ ምንባብ እዩ ፍርል ኣሎ። ክሬዲት ካርድ 3 ወርሒ ክሳብ ዓመት እውን ድቡካ ኣለዉ ከይ ኢንትረስት ፍሪ ማለት እዩ። ግን ኩሉ ግዜ ካች ኣሎ። ከምዚ ከምኡ ኢሎም ፍሪ ይኮነን ኣሎ፣ ብገለስ ክሕዙካ ወይ ኢሎም ምስ ግዜ ሓንሳ ሓንሳብ ኦፈር ይገብሩ እዮም ከምኡታት ን6 ወርሒ ን3 ወርሒ ይመፃኒ እውን ንዓይ ስቲል። ኣነ ግን ብዙሕ ፋን ኣይኮንኩን ናይ ክሬዲት ካርድ። ክሬዲት ካርድ ብዙሕ ሓንሳ ሓንሳብ እንታይ ኣሎ ኣብዚ ኮምፓሪሰን ሳይት እውን ሎን ኣሎ፣ ድሓን ድኾነ ማለት እዩ፣ ፌር ድኾነ ሎን ኣሎ። ጎ ኮምፔር ዲ ገለ ኣብኡ ሎን ደይ ትወስድ ትኽእል ኢኻ እንድሕር ደሊኻ ማለት እዩ። እንድሕር ኢመርጀንሲ ኮይኑ ልቓሕ ውሰድ፣ ልቓሕ ሓይሽ ካብ ክሬዲት ካርድ እንድሕር ደሊኻ ማለት እዩ። እቲ ኢንትረስት ሬት ኮምፔር ግበሮ፣ ሎን ከዓ ውሰድ፣ ሎን ሓይሽ። ኣነ ብናተይ ኦቨርድራፍት is more ሓደገኛ እዩ። ክሬዲት ካርድ is more ከምኡ ኤክስትሪም እዩ። So ሎን ግን ፐርሰናል ሎን ኩሉ ግዜ ኣብዚ ኮምፓሪሰን ሳይት ክትረክብ ትኽእል ኢኻ። ንኣብነት ከም ሞርጌጅ ዓይነት ኮይኑ ደሞዝካ ደሓንቲ ኮይኑ ፅቡቅ ሎን ብፅቡቅ ኢንትረስት ሬት ክትረክብ ትኽእል ኢኻ ማለት እዩ። ኣብ 5 ዓመት ትኸፍሎ ወይ ኣብ 4 ዓመት ትኸፍሎ፣ ብ3 ዓመት ከምኡ ዓይነት ማለት እዩ። ፐርሰናል ሎን ማለትካ ድዩ ዓወታ? Yes, personal loan, yes. ሕጂ ሎን ክልተ ዓይነት ሎን እዩ ዘሎ። ፐርሰናል ሎን ኣሎ፣ ኣንሰኪር ሎን ይበሃል ማለት እዩ። ንስኻን ደሞዝካን ተኣትዎ ማለት እዩ። የለቅሑኻ። ሕጂ ቁሩብ ኢንትረስት ሬት ሃይ ይኸውን እዩ። ሰኪር ሎን ዝበሃል ከዓ ከምዚ ገዛኻ ተትሕዞ ሎን ኣሎ። እሱ ከዓ እቲ ሪስክ ስለ ደልግስዎ ዘለዉ ውሕድ ይብል እዩ። ሕጂ ግን መብዛሕትኡ እዚ ፐርሰናል ሎን ይኸውን ድኽእል ማለት እዩ። እቲ ኢንትረስት ሬት ካብ ክሬዲት ካርድ ፅቡቅ ገይሩ ይበልፅ እዩ። ኣነ እውን ቸክ ገብረ ሓንሳ ሓንሳ፣ yeah, for sure ይበልፅ እዩ። ግን ኮምፔር ግበር ኣብዚ ኮምፓሪሰን ሳይት ብዙሕ ኦፕሽን ይበካ እዩ። እቲ ዝበለፀ ሾፒንግ ግበር ብሓፂሩ። ኣሎ ናይ 10 ፐርሰንት ክሳብ 7 ፐርሰንት፣ 6 ፐርሰንት ኩሉ ግዜ ኣሎ ዝተፈላለየ። ሽዑ ምስ ዘዋፅእካ ትኸይድ ማለት እዩ። ሕጂ እቲ ንሱ ደልይዎ ዘሎ እንታይ እዩ? ነቲ ናቱ ክሬዲት ስኮር ንምዕባል ኢሉ እዩ ነቲ ክሬዲት ከውፅእ ዝሓስብ ዘሎ፣ ዝደሊ ዘሎ ማለት እዩ። Yeah, ከምታ ሳሚ ድበላ ክሬዲት እንድሕር ከማዕብል ኮይኑ ብክሬዲት ካርድ ይኸፍል ምሽ፣ ኦቶሜት ይገብሮ ማለት እዩ። ካብቲ ደቢት ካርድ ናቱ ሽዑ ናብቲ ክሬዲት ካርድ ከም ዝኽፈል ኣብ ወርሒ ይገብሮ። ንሳ ሓንቲ ክገብር ይኽእል እዩ። ዳሕራይ ግን ማኪና ክገዝእ ተኮይኑ እውን እቲ ክሬዲት ሂስትሪ ናቱ ቢልድ ይገብር ኣሎ በቲ ደቢት ተወሲዱ ማለት እዩ። ኣነ ሕጂ ከምዚ ብናተይ ማለት እዩ ብዙሕ ክሬዲት ካርድ ተጠቂመ ይፈልጥን እየ። ግን ከምዚ ዝበልኩኻ እቲ ቀንዲ ኣገዳሲ ክሬዲት ዲፎልት ይትግበር። ንኣብነት እንድሕር ፔይመንት ኣለካ ኣብ ደቢት፣ እዚ ዳይሬክት ደቢት ኣብ ግዜኡ ክኾኑ ንሱ ኢምፖርታንት። እቲ ሂስትሪ ሕጂ ኢምፖርታንት እዩ። ብናተይ ግን ኣየፀገመንን ማለት እዩ። እቲ ቀንዲ እቲ ፌል ኣይትግበር ፔይመንት ማለት እዩ። ዳይሬክት ደቢት ሰብ ትገበርከ ኣብ ግዜኡ ክኽፈል ኣለዎ። ንሱ እዮም ቀንዲ ቸክ ትገብሩ። እቲ ክሬዲት ሂስትሪ ናትካ ግን ብደቢት ዕዳ ወሲድካ እውን ክትዕርዮ ትኽእል። Personal loan is pretty much ኣብቲ ሂስትሪ ናትካ እዩ። So ንሳ ክብል። ኣብዛ ትብላ ዘለካ ዓወት፣ ኣነ ሕጂ መጀመርያ ቅድሚ ቢዝነስ ምክፋት ናተይ ክሬዲት ካርድ ኣይነበረኒ። እቲ ናተይ ደሞዘይ ኣብ ናተይ ደቢት ካርድ ኣቲ ነይሩ። ካብቲ ደሞዘይ ኩሉ ይገዝእ፣ ናይ ገዛ ናይ ፈርኒቸር ገለመለ ዝወሰድከርዎ ነይሩ ዳይሬክት ደቢት። ኔቨር ሚስ ገይረ ይፈልጥ ፔይመንት። ስዑ ነቲ ናይ ቢዝነስ ሎን ክሓትት ከለኹ ብናይ ፐርሰናል ሎን ኣፕሩቭ ገይሮሞ ነቲ ናይ ቢዝነስ ሎን። So ሕጂ ሲ ከምዚ ብዙሕ ደጨናነቐካስ ኣይኮነኒ ማለት እየ። እቲ ክሬዲት ካርድ ከም ዝብሎ ዘሎ ዓወት ሓውና ሲ ብደይ ብኡ እውን ክኸውን ዝኽእል እዩ ማለት እየ። Yeah, I think ከምዚ ናራቲቭ ኣሎ ኣባና፣ እንታይ ክሬዲት ካርድ ክሬዲት ሂስትሪ ገለ ድበሃል ኣሎ። ኣነ ብናተይ ሕጂ ሓቂ ኮይነ ረኸብኮን ፅቡቅ እዩ ተኽኢልካ፣ ግን ተጠንቂቕካ ከምዚ ድበልናያ ተጠቀመሉ። ተደይ ኮይኑ ግን በቲ ደቢት እውን ይከኣል እዩ ማለት እዩ። ኣነ ብናተይ ብኤክስፒሪየንስ ናተይ በቲ ደቢት እየ ዝጥቀም መብዛሕትኡ ግዜ። ዝኾነ ሽግር ኣጋጢምኒ ይፈልጥ እዩ ማለት እዩ፣ ክልቃሕ ከለኹ ገለ ማለት እዩ። ቀንዲ ከምዚ ዝበልኩ ሞርጌጅ ክትወስድ ከለካ እቲ ኢንካም ናትካ እዮም ዝግደሱ። ከምዚ ዝበልኩ ዓንቶይ 4.5 ክሳብ 5 ታይምስ ሳለሪ ናትካ እዮም ድቡካ ማለት እዩ። ብዙሕ ኣብቲ ናተይ ክሬዲት ሲ ደሓን እዩ። ከምዚ the best is ክሬዲት ሃሊኒ ይፈልጥኒ፣ ግን ዝኾነ ስትራግል ኮይነ ይፈልጥኒ ኣብቲ ናይ ክልቃሕ ከለኹ ማለት እዩ። ብጣዕሚ ፅቡቅ። እዛ ዓወት ዝገለፀልካ፣ ዓወትን ሳሙኤልን ሰሚዕካዮም ኣለካ። እወ። እወ እወ። መጀመርያ መፈተኒ ትሪያል ኢሎም ናይ ቀዳመይቲ ይህቡካ 2,000፣ ብድሕሪኡ ዘሎ ሎን ትወስዶ ካብኡ ግን ኢንተረስት ሬት ኣለዎ። ሕጂ ኣነ ዝረኣኹ ሌንደር ጓልኻ ትመፅእ ካብዚ ዓዲ ኩሉ ግዜ ይመፀን ማለት ኢለጂብል ኢኻ። እወ እወ። ዋላ ማለት ግን ነዚኣ ቀዳመይቲ ፈተና፣ ብድሕሪኡ ዘሎ ግን ትርኢ ኣይራኹ። ሕጂ ብኸምኡ እየ ሕጂ ነዚኣ ክትበል ሕጂ እንታይ እያ ትደልየ እንድሕር ዋርሓ ክውለድ ዘይብሉ ተኮይኑ ዋላ ተጠቂም ካልስ ጥቕሚ ኣለዎ። ሕጂ ዋርሓ ኣውቶማቲካ ዳይሬክት ደቢትካ ክገብሮ ምስ ናትካ ባንክ ሕጂ ኣውቶማቲክ ስለ ዝኸይድ ዋላ ሓንቲ ክትርስዖ እውን ኣይትኽእልን ኢኻ። ዳይሬክት ደቢት ዘይጌርካ ምስ ናትካ ደቢት ካርድ ማለት እዩ። ሕጂ ኣነ ዳይሬክት እቲ ኣብ ክሬዲት ካርድ ኣበይ ዘላ እንታይ ዓይነት ንኣብነት ሕጂ ዋላ ኣብ እንግሊዝ ስለ ዘለና ንስኻ ዓይነት ባንክ ፍሪ ከምኡ ዓይነት ዝህብ በዘይ ቻርጅ ማለት እዩ። ሕጂ ሲ ኣነ ሕጂ ክጥቀመሉ ደልየ ሕጂ ንሱ እንታይ ሕጂ ንፊቸር ዝኾነ ኮነካ ይኽእል እዩ። እንድሕር ሎንግ እንድሕር ነቲ ክራይቴርያ ተማሊእካ ጥቕሚ ኣለዎ። ግን ኣነ ኢንተረስት ሬት ተኸፊልካ ንሓንቲ ጥቕሚ ከም ዘለዎ ዝፈልጥ እምበር ፍሪ ሲ ኣይረኣኹን። ሕጂ ንሳ ታሕተይ ነይራ። ዝኾነ እቲ ኩሉ ዝገለፅኩምና ብጣዕሚ እናመስገና። ቴሌፎንካ ድሓነይ ንዓወት ክህቦ እንዴ፣ ደዊሉ ዝኾነ እንድሕር ኣለካ ሓገዝ ክብለካ ክሕግዘካ ክእል እዩ። ስለዚ ናይ ዓወታ በሪሃትለይ፣ ናይ ዓወታ ኤክስፕሌን ገይሩ ወይ ተርምስ ኤንድ ኮንዲሽንስ ኣሎ። ሕጂ ንሱ የንብቦ ይሆናል። ሕጂ ኩሉስ ኣለዎ። ሕጂ ናይ ሳሚ ግን ፍርስ ኣሎ። ድሕሪ ዋላ ሓንቲ ኮይና ኣይትኸፍልን ኢኻ ኢሉ። ሕጂ እታ ፍርስ እያ እዛ ዘይፈለጥኳ። ናይ ዓወታ ኤክስፕሌን ገይሩ ወይ ተርምስ ኤንድ ኮንዲሽን ኣሎ፣ ንሱ ከዓ የንብቦ ይሆናል። ካብ ክሬዲት ካርድ ኩሉ ሓደ ኣይኮነን፣ ነናቶም ሕግታት ኣለዎም ማለት እዩ። ናይ ዓወት ሕጂ ሕፅር እያ። እታ ናይ ሳሚ ናይ ሳሚ ዝበላ ከም ተረዳእትኒ ማለት እዩ። ሳሚ ዝበለ እንድሕር ደኣ ካብቲ ናትካ ሊሚት ማለት እዩ ተዘይሓሊፍካ ሲ ብላዕሊ ቻርጅ ዝገብሩካ ነገር የለን ኢልካ። ሕጂ 1,000 እንድሕር ሂቦምካ ሲ 1,000 እንድሕር ተጠቂምካሉ ኣብ ወርሓ እንድሕር ክትከፍላ ኣለካ ተኸፊልካያ ብልዕሊኡ ትኸፍሎ ነገር የለን። ግን ኣብታ ሰዓታ እንድሕር ዘይከፈልካያ እታ ወርሒ እቲኣ እቲ ኢንትረስት ኣሎ። ስለዚ ዋላ ክሬዲት ይኹን ዋላ ዴቢት ካርድ ሲ ናይ ሰርቪስ ቻርጅ ኣሎ ትኸፍሎ ኣሎ ኢልካ፣ ኣነ ከም ተረዳእኒ ማለት እዩ። ግን ብስፍሕ ዝበለ ድሓነይ ኣይንሕዞም፣ ካልኦት እውን ዝድውሉ ክህልው ክእሉ እዮም። መደብና እውን ዳርጋ እንዳዓፀና ኢና እሞ ቴሌፎን ናትካ እንድሕር ሂበዮም ደዊሎም እውን ኣስፋሕ ኣቢሎም ክነግሩካ ክእሉ እዮም። ሓወይ ሕራይ። Thank Thank you ኣቢ፣ thank you ስለ ግዜኹም ስለ ተበርክትዎ ዘለኹም። የቐንየልና። ብሩኽ ምሸት። ኦኬ። እወ ሳሚ ሓወይ፣ ቁሩብ ንሱ ቁሩብ ዘይበረሃትሉ እንታይ እያ ፍሪ ዝበሃል። ሳሚ ሓወይ፣ ቪድዮኻ ተጠበያ እያ ዘላ። ዶኖ እንታይ ኮይኑ። ንጎኑ ኮይና ኣላ። ኣብቲ ኣይፎን ጥቀም ተላ ዓፂኻያ ከይትኸውን፣ ሎክ ጌርካ ከይትኸውን። ሎክ ጌርካ ኣለኻ። ኣብታ ላዕሊ ኣላ ተብል ማለት እዩ። ዳርጋ መደባትና እውን ደሓኒ ንጎኒ ከማ ግበራ ሳሚ ሓወይ፣ ደሓኒ። There we go. I don't know፣ ባዕላ ክሳብ ኮይና ስልኩም ዶ ማዕረ? ማዕረ ፅብቕቲ። ምናልባት ጥልቕ ኢልና እኮ ኣይንኣቱን ኢና፣ ምክንያቱ ኣብቲ ናይ ሌጋል ኣክሽን ዝኾነ ሰብ እንድሕር ደኣ ኣቐዲሙ ዝኾነ ገንዘብ ኣለዎ ኮይኑ ክገብር ኣለዎ። ምናልባት ኣብ ቀፃሊ መደብና ኣብኡ በዓል ሞያ ኣምፂና ክንዘራረብ ኢና። ግን ሓፈሻዊ፣ ምክንያቱ ኣብ ሓዳር ዝኾነ ነገር እንትዘጋጥም ሲ እንታይ እንታይ ክገብሩ ኣለዎም? ንኣብነት ቅድሚኡ እንድሕር ደኣ ንብረት ኣለዎም ናብ ሓዳር ምስ ኣተዉ ወይ ከዓ ፍትሕ እንድሕር ኣጋጢሙ ወይ እውን ኣብ ዕርክነት ከለዎም እውን ደይ ምስምማዕ ክህሉ ይኽእል ይኸውን። ጆይንት ከም ዝበልካዮ ጆይንት ኣካውንት ክትገብር ይኽእል ወይ ብሓደ ኮይንካ ናይ ገዛ ምግዛእ ክብል ይኽእል፣ መኪና ብሓደ ኮይንካ ኣብ ፍቕሪ እንድሕር ኣለካ እንታይ ክትገብር ትኽእል? እንታይ ውሕስነት ኣለካ? ብፍላይ ከዓ ብናይ ዓዲ እንግሊዝ ክንከይድ ኣብቲ ዝሰምዑና እንድሕር ኣለዉ። ኣነ ጠበቓ እኮ ኣይኮንኩን፣ ግን በተን ዝፈልጠን ክምልስ እየ። እንታይ ኣሎ መሲልክ ኣብዛ ዓዲ ቅድሚ መርዓ እዩ ወላ ሓንቲ እቲ ናትካ ፍርቂ ፍርቂ ማለት እዩ። ሓፂሩስ እንድሕር 70,000 ኣለካ 500 ሒዝካ ትኸይድ ማለት እዩ። እዚኣ ሲምፕል እያ። እንድሕር ተተመርዒኻ እውን I think 5 ዓመት ክትፀንሕ ኣለካ ኳሊፋይ ክትከውን 50-50 ኣብቲ ሓዳር ማለት እዩ። ቅድሚ 5 ዓመት I think ብዙሕ ሙሉእ ኣይኮነን እምበር ካብኡ እኒው ድሕሪ 5 ዓመት is 50-50። ንኣብነት ኣብቲ ፔንሽን ናትካ ጡረታ ተሎ ገንዘብ ኣብኡ ፍርቂ ትወስድ፣ ገዛ ተሊካ ወይ ኢንቨስትመንት ተሊካ ኩሉ 50-50 ይኸይድ ማለት እዩ። መብዛሕትኡ ግዜ ግን እንታይ እዩ ከምዚ ሳብጀክቲቭ እዩ። ኣብ ኮርት ከድካ እቲ ኩሉ ተራእዩ እዩ ድምዘን፣ ከምዚ ኢልካ ትምልሶ ነገር ኣይኮነን። ከከም ኬይዙ እዩ ማለት እዩ። ከከም ዝርድኣኒ ከከም ኬይዙ እቲ ጠበቃ ይሪኦ ማለት እዩ እቲ ኩነታት። መብዛሕትኡ ግዜ ሽዑ ይውስኖ ማለት እዩ። ኩሉ ግዜ ግን ኣብዚኣ እንታይ ኣሎ እቲ ኣብዚኣ መብዛሕትኡ ሰብ ከመይ ይገብር፣ እቲ ብዙሕ ገንዘብ ዘለዎ እንድሕር ዕዳ ብዙሕ ኣለዎ እታ ጓል ኣንስተይቲ ብዙሕ ኣይትወስድን እያ። ሕጂ ብዚ ትህሰ እያ፣ መብዛሕትኡ ሰብ ኣይርድኦን እዩ። ንምንታይ ትህሰ? ከዚ ዕዳ ከም ዕዳ እዩ ዝውሰድ፣ ግን ዕዳ ብኣሰተ ነይሩ ብሓፂሩ እቲ ስቲል ገንዘብ እዩ። ግን ኣብቲ ኮርት ኩሉ ግዜ ከምዚ ዝገብርዎ ክልቃሕ ከሎ ሰብ ነቲ ሳለሪ ናቱ ሃይ ይገብሮ፣ ዕዳ ወይ ታክስ ክኸፍል ከሎ ኩሉ ግዜ ነቲ ሕጂ እቲ ሩል ንሱ እዩ። ኣብ ሎው ኣብዚ ናይ ከምኡታት እውን ከምኡ ሰብ ዝገብር እዩ ማለት እዩ። እቲ ዕዳ የብዝሕዎ ምሽ፣ ሽዑ ዋላ ሓንቲ ትወስድን እያ። ኢዘር ወይ እታ ጓል ብዙሕ ተለዋ እቲ ወዲ ይወስድን፣ እቲ ወዲ ብዙሕ ተለዎ እታ ጓል ኣይትወስድን ማለት እዩ። ሕጂ ንሱ ኣሎ። ኦቨርኦል ግን 50-50 ኮይኑ እዩ ዝስምዓኒ። እቲ እሱ ከዓ እንታይ እቲ ኩሉ ደጥረኻዮ ብሓንሳብ ማለት እዩ። እቲ ፔንሽን ናትካ ድዩ፣ እቲ ጦረታ ኣብዚ ዓዲ ፔንሽን ፖት ዝበሃል ኣሎ። እቲ ሪል ስቴት ተሊካ፣ ኢንቨስትመንት ገዛውቲ ተሊካ ወይ ኢንቨስትመንት ተሊካ ወይ ሴቪንግ ተሊካ፣ ኩሉ ብሓፂሩስ ሓደ ስለ ዝነበርካ 50-50። ግን ከም ዝበልካ ቆልዑ ተለውካ እውን ብዙሕ ኣረኣእያ ኣለዉ ማለት እዩ። ዲፐንድ ኦን እቲ ናትካ ሰርከምስታንስ። Thank you። ዝኾነ ነገር ኣብዚ ትብልዎ እንድሕር ኣሎ ኮይኑ ቅድሚ ምዕፃውና፣ ብፍላይ ከዓ ኣብ ናይ ገንዘብ መሓዝ ገንዘብ፣ ሳሚ ሓወይ ዓወታ ናባኹም ቅድሚ ምዕፃውና ናይ 6 ደቂቃ ዝኾነ ዘለና። I think ትሕዝቶ ተለካ ቅድሚ መርዓሲ ማለት maybe ብጓል ወገን ወይ ብወዲ ወገን ከከም ኩነታት እዩ ኣሎ። ከምዚ ስምምዕ ኣሎ ሕጂ ከም ምሻሎ ካብቲ ሓዳር ዝገበርካሉ ንኛው ደጥረኻዮ ብሓንሳብ ናይ ክልተ ስብካ እናገበርካ ክትከይድ ትኽእል ኢኻ። ቅድሚ ሓዳር ምግባርካ ዘሎ ግን ነቲ ወናኒኡ ክኸውን ይኽእል። ከምኡ ዓይነት ስምምዕ ጌርካ ትኣትወሉ መርዓ እውን ኣሎ ብዛ ዓዲ። ምዕቡል ዓዲ ኢና ዘለና ማለት እዩ። ድሕር ብዙሕ ንብረት ኣለካ፣ ሃፍታም ገለ ተፀኒሕካ ስኒ ድሕር ወይ እታ ጓል ወይ እታ ወዲ ዝወረሰቶ ናይ ፋሚሊ ክህሉ ይኽእል፣ ገንዘብ ክህልዎ ይኽእል እዩ ሰብ ነው። ግድነት ኣይኮነን ወዲ ክኸውን ወይ ጓል ክትከውን፣ ግን ካብቲ ብሓንሳብ ሓቢርካ ተጥርዮ ንብረት እዩ ንብረት ክልቴኻ ዝኸውን ዘሎ። ኣብኡ ሕጂ ክትሰማማዕ ትኽእል ኢኻ ማለት እዩ። ግን ኩሉ እቲ ዝበለፀ መንገዲ ከዓ እንታይ እዩ? ኣነ ኣድቫይስ ክህቦ ዝደሊ ንሰብ፣ እቲ ሓቢርካ ተጥርዮ ንብረት ኣነፂርካ ክትገብሮ ክትክእል ኣለካ። እተኻለካ መንገዲ ከዓ ጆይንት ኣካውንት እናገበርካ ዲኻ፣ ብሓንሳብ እቲ ሽም ከዓኒ ናትካ ናታ ናትካን ሽምሲ ኣብቲ ገዛ ክትገዝእ ከለካ ዲኻ ገለገለስ ክትእትዎ ኣለካ እንድሕር ጀኒዌን ኮይንካ ማለት እዩ፣ ነቲ ሓዳር ማለት እዩ። You know፣ ወላ ፍርቂ ወላ ተወሰድካ ስኒ so what፣ ምሳኻ ዝነበረ ሰብ ፍርቂ ሒዝዎ ከይዱ ወላ ሓንቲ ማለት እዩ። ተረዲኽኒ? ሕጂ ኣብኡታት ኢኻ ክትረዳዳእ ዘለካ። I think እቲ ዝዓበየ ነገር ኣብቲ ነዚ ኩሉ ክሰርሕ ዝኽእል እቲ ሰብኣይ ወይ እታ ሰበይቲ ናይ ብሓቂ ሰብኣይ እንድሕር በሲሉ ከም ሰብኣይ ሓዳር ደልይዎ፣ እቲ ሓዳር ዳርጋ ስሙዝ ክኸይድ ይኽእል እዩ። እታ ሰበይቲ ከዓ ናብ ሰበይቲ ፀርያ እንድሕር ሓዳር ገይራ፣ እቲ ሓዳር ስሙዝ ክኸይድ ይኽእል። እቲ ዝዓበየ ፀገም ዘሎ ኣብ ናትና ሕብረተሰብ ኣነ ዝርእዮ፣ እቲ ሓዳር ምስ ኮነ ሰብኣይ ሰብኣይ ይፀሪ ወይ እሞ እታ ሰበይቲ ከዓኒ ናብ ጓል ምፅራይ ተኣቢ ናብ ሰበይቲ፣ ወይ እታ ሰበይቲ ወሓለል ሰበይቲ፣ ሰበይቲ ዝፀረየ ትኸውን፣ ሰብኣይ ከዓ ዓንዳፍ ክኸውን፣ በቃ ፈቆዶ ባራ ጥራሕ ይሕልፎ ማለት እዩ። ሕጂ እቲ ማለት ሲ፣ I think እቲ ክንፋቐር ከለናስ ዓይንና ተዓሚትና ኢና ንፋቐር መስለኒ። ክንፈላለ ከለና ኢና ቋሕ ኢልና ንሪኦ ፅቡቅ ጌርና ነቲ ነገራት። ሕጂ ሲ ተጠንቂቅካ ምግባር እዩ ዝበለፀ፣ ምስትውዓል ከድልየና እዩ ንኩላህና ማለት እዩ። Thank you። ናይ ብሓቂ ሳሚ ሓወይ። ዓወት ሓወይ፣ ቅድሚ ምውዳእና ዝኾነ ነገር ትብሎ እንድሕር ኣለካ፣ ቅድሚ መፃምድቲ መንእሰያትና ብፍላይ፣ you know፣ ከምቲ ንደልዮ ዘለና ሕብረተሰብና ርድኢት ክኣትዎ ንሓዳር፣ ንውላድ። Yeah, I think ሓደ ግዜ ኣልበርት ኣይንስታይን እንታይ ኢሉ ተሓቲቱ ነይሩ ሲ፣ እተን ናይ ሂውመን ሃይራርኪ ሲ፣ እታ ቀዳመይቲ ካብ ሓደ ክሳብ ሓሙሽተ ጥቀሰልና ኢሎሞ። እታ ቀዳመይቲ ላዕሊ ማለት እዩ፣ ቀዳመይቲ። እታ ሓምሸይቲ ከዓ ተሓተት። እንታይ ኢልዎም? The first one እንታይ ኢልዎም? Simplicity። ኩሉ ነገራት ትገብሮ ሲምፕል ግበርዎ፣ ኣይተካብድዎ። And ኣብ ሓዳር ድዩ ገለ ከምዚ ብገንዘብ ኣይኮነን፣ ኩሉ ሲምፕል ግበርዎ። And ኩሉ ሲምፕል ተጌርና፣ ሓንሳ ሓንሳብ ባዕልና ኢና እቲ ላይፍ ኮምፕሊኬት ንገብሮ። ከምዚ ካብ ተተሓብእ፣ ካብ ተተሓብእ፣ ሲምፕል ተጌርክያ፣ ኦነስት ተኾንካ፣ ወዲ ሰብ ኩሉ ግዜ ንሱ እዩ ድመልሰልካ። እንታይ ኢሉካ ሓደ ሲ፣ ንድሙ ሲ ብጭራ ተልዕልክያ ሳይ ትገብረካ ኢሎማ። ተመሊሳ ትነቕሰካ። The same way፣ ፅቡቅ ጌርካ እንድሕር ነታ ጓል ኣንስተይቲ ፅቡቅ ጌርካ ፈቲኻያ፣ ኣሊኻያ፣ ንሳ እውን ከምኡ እያ ክትምልሰልካ። The same way፣ ድሙ ከምኣ ብጭራ ትሕዝ፣ ብቅድሚት ተመፂኻያ፣ ተፃዊትካያ፣ ፅቡቅ ትፃወተካ። So always ከምዚ ምሻሎ ሲምፕል ንግበሮ። And ኩሉ ግዜ ለርኒንግ ከዓ ንመሃር ማለተይ ሲ፣ ሓደ እንታይ ኢሉ ሲ፣ እቲ ለርኒንግ፣ ትምህርቲ ጥራይ እዩ ኣብ ሂወት። ከምዚ ትምህርቲ ክብል ከለኹ ሲ፣ ናይ ክላስ ተኸድካ ኣይኮነን፣ ኣብ ገዛ ኮንካ ምምሃር ማለት እዩ። ባዕልኻ መፅሓፍ እንዳንበብካ ድዩ ገለ ድዩ፣ እቲ ቀንዲ እሱ ነገር እዩ ኣብ ሂወትና ደየጣዕሰና ነገር ንሱ እዩ፣ ፍልጠት እዩ። ማለተይ ፍልጠት ኣብ ሂወት ድገበርካ ተገበርካ፣ ፍልጠት ግን the more ትፈልጥ ኣይተዓስን ኢኻ። And so እቲ ፍልጠት ኣብ ርእስና ነብዝሓዮ ማለት እዩ። ሓንሳ ሓንሳብ ገሌና መመኽነይታ ነምፂና፣ "ኦ፣ ትምህርቲ ደይከድኩ" ገለ። No, no, no። ትምህርቲ ኣብ ርእስና እዩ። ዩኒቨርሲቲ ኣብ ርእስና እዩ። ናይ ኳሊፊኬሽን፣ ናይ ሰርቲፊኬት ድሃቡኻ ኣይኮነን። ከምዚ ድብሎ፣ ምህሮ ድዩ ሳእነ ኣእምሮ ገለ ዝበሃል ኣሎ፣ ምሽ ምስላ። It just ባዕልኻ ኢኻ ትመሃር ኣብ ሂወት። እቲ ባዕልና ዓለም ሲ ናብ ቁሸት እያ ትኸይድ ዘላ። So ኩሉ ግዜ እንታይ ንኹን? ኪሪየስ ንኹን ኣብ ሂወት። ኢሎሞ ኢልና ጥራይ ንኺድ፣ ንሕተት፣ ዝኾነ ነገር ሕተት፣ ኮሽን ግበር። ስቕ ኢልና ግን ከም በጊዕ ተመሪሕና ኣይንኺድ። ሓደገኛ እዩ ማለት እየ። ንሳ ክብል ደሊ፣ በቃ፣ ወዲአ ኣለኹ እዚኣ። Thank you፣ ናይ ብሓቂ ዓወታ ኢልና። ክቡራት ተዓዘብትና፣ መደብና ኣብዚ ክንዛዝም ኢና። ዝመፅእ ደሊ ሰሙን ብካልእ መደብ ስጋዕ ንራኸብ። ብሩክ ቅነ፣ የቐንየልና።